see. Hi everybody. ሰላም ሰላም ኣብ ፌስቡክ ዘለኹም። ሃይ፣ ሰላም ሰላም። መን ኣትዩ ኣሎ ኣብ ዩቱብ? Hi everybody. Welcome, welcome, welcome. Welcome ኣብ ፌስቡክ and ኣብ ዩቱብ ዘለኹም። I can see ኣብ ፌስቡክ ኣቲኹም ኣለኹም ገሊኹም፣ ኣብ ዩቱብ ከዓ። ኣብ ክልቲኡ ክንገብር ኢና ሎማዓንቲ። So welcome. Let me know መን ኣትዩ ኣሎ ኣብ ዩቱብ፣ ንገሩኒ ሽምኩም። ሃይ ወልዱ። መርሓባ መርሓባ፣ እንኳዕ ደሕን መጻኹም። ፌስቡክ welcome, welcome everybody. Let me know ስጋዕ ካልኦት ዝኣትዉ ኣበይ ኮንኩም ትርእዩኒ ኣለኹም። Where in the world are you? Let me know ኣበይ ኮንኩም ጆይን ጌርኩም ኣለኹም። Welcome, welcome everybody. እንኳዕ ደሓን መጻኹም። And ሎማዓንቲ ብዛዕባ ምንታይ ክንዛረብ ኢና? ብዛዕባ ኣብ ሽወደን፣ ኦኬ፣ ነብሰ ጥርጠራ ወይ ከዓኒ ኣብ ነብስኻ ተኣማንነት ዘይምህላው፣ ኣብ ነብስኻ ጥርጠራ ምህላው፣ ብኸመይ ነዚ ዓንኬል እዚ ንሰብሮ ክንብል ኢና ማለት እዩ። ክንዛረብ ኢና፣ ክንመሃር ኢና today. ሃይ መኮነን፣ ሃይ ከሰተ፣ everybody, welcome, welcome, welcome everybody. ቅሩብ ክጸንሕ እሞ ክንጅምር ኢና። ኦኬ፣ ኣብ ክልቲኡ ድብል ኣለኹ፣ so ዓይነይ ናብ ክልቲኡ ከብል እዩ ማለት እዩ። But it's all the same message ማለት እዩ። ኣብ ዩቱብ ኣለኹም ብዙሓት ትርእዩ ማለት እዩ። መብዛሕትኡ ግዜ ምስ ወፀና ኢኹም ትርእዩ። ክንደይ ሰባት ላይክ ኣብ ዩቱብ ግበርዮ ፕሊስ። ብዙሓት ዓበይቲ especially መሊኦም ኣለዉ ኣብ ፌስቡክ ደይብሎም ማለት እዩ። So that's why ኣብ ክልቲኡ ተኣሽሙ ከብለ ኢለ። Welcome everybody, welcome. How's everybody? ከመይ ኣለኹም? ደሓን ዶ? ቅሩብ ክንጸንሕ ኢና ንኩሉ ሰብ ክንብል። Okay. Welcome, welcome. Hi Michael. I hope everybody is having a good weekend. ኣብ ኩሉ ገሌና ረዲ ኮይና ኣለና ክንድቅስ ማለት እዩ። ገሌና ከዓኒ ሕጂ ኢና፣ ሰዓት 3 እዩ ዘሎ ኣብዚ። It's amazing. ገሌና ከዓ ለይቲ ኮይኑ ኣሎ። ለይቲ፣ ፍርቂ ለይቲ ኮይኑ ኣሎ። Let's see. So ክንጅምር ኢና ማለት እዩ። Welcome, welcome. እንድሕር ሕቶ ኣለኩም ከዓኒ let me know. German. Okay. All right. Hi, hi. ካብ ጀርመን። Everywhere. We're everywhere, huh? It's amazing. ናብ ኩሉ ኢና ዘለና። Norway. Okay. Welcome, welcome. Welcome everybody. Welcome. So we'll go ahead ክንጅምር ኢና ማለት እዩ። By the way, ሽመይ ኣድሓነት ዘርኣብሩኽ ይበሃል፣ ካብ ሴንት ሉዊስ ሚዞሪ። መብዛሕትኹም ትፈልጡኒ ኢኹም ና፣ እቶም ዘይትፈልጡኒ፣ ኣድሓነት ዘርኣብሩኽ ይበሃል። ቀዳም ቀዳም ከምዚ ሕጂ ማለት እዩ፣ ፍርቂ ለይቲ ብኤርትራ፣ ሰዓት 9 ብለንደን፣ ብኒውዮርክ ሰዓት 4 ማለት እዩ። ቀዳም ቀዳም ኩሉ ግዜ መደብና ኣለና ማለት እዩ። ዝተፈላለየ መደባት፣ ዝተፈላለየ መሰጅስ ንብል ማለት እዩ። ኩልና ብሓደ ኮይና ንመሃር ማለት እዩ። ናይ ሎማዓንቲ ኣርእስትና ከዓኒ ከመይ ጌርና ነዚ ዓንኬል ናይ ነፍሰ ምጥርጣር ወይ ከዓኒ ነፍስኻ ዘይምትእምማን ከመይ ጌርና ነዚ ወይ ከዓ እንታይ ይብሎ፣ ሰልፍ ዳውት ይብሎ ኣብዚ ዓዲ ማለት እዩ። ብኸመይ ነዚ ኦቨርካም ንገብሮ ወይ ከዓኒ ነዚ ዓንኬል፣ the cycle of፣ ብኸመይ ጌርና ንሰብሮ ንበትኮ ማለት እዩ። ክንመሃር ኢና ማለት እዩ ሎሚ። Let's see, I think ኣቲኹም ኣለኹም ብዙሓት፣ so ክንጅምር ኢና። Yes, yes, ወልዱ። Yes, we are. Thank you so much. I appreciate you guys. ኩሉ ግዜ ኩሉ ነገር ተበርክትዎ፣ ዋላ ኣብዚ ናትና ጉጅለ ጌርናያ ዘለና፣ ሓበሻ ሴፍ ስፔስ ድበሃል ዕቁብ ጉጅለ ጌርናያ ዘለና፣ ኣብኡ ተበርክትዎ ኩሉ ግዜ። I really appreciate። እቶም ጆይን ዘይገበርኩምና ዘለኹም ከዓኒ ኣብቲ ሊንክ ኣቢለዮ ዘለኹ፣ ሼር ገይረዮ ዘለኹ፣ ብኡ ኣቲኹም ክትብሉና ትኽእሉ ኢኹም። ጆይን ክትገብሩና ትኽእሉ ኢኹም ማለት እዩ። So we'll go ahead and start. Thank you, everybody. I always appreciate everything. Comment ትህቡኒ ዋላ ዝኾነ፣ doesn't matter, negative, positive፣ ብተኣሽሙና ስለ ዝኾነ፣ ርእይቶኹም ስለ ዝኾነ I appreciate ኩሉ ግዜ ማለት እዩ። Okay? And ኩሉ ግዜ ከዓኒ I appreciate email ትሰድዎ፣ ብዛዕባ እዚ ተዛረቢ፣ ብዛዕባ እዚ መሃርና ኢልኩም ኩሉ ግዜ ትሰድለይ፣ I appreciate you. ነቶም ብዙሓት ሰባት የቐነልና ከምዚ ተማሂርና ኢልኩም ትሰዱለይ ከዓ I appreciate you ኩሉ ግዜ። Thank you. So we'll go ahead and start. So ከመይ ጌርና ነብሰ ምጥርጣር ወይ ከዓኒ self doubt ከመይ ጌርና ንበትኮ፣ ከመይ ጌርና overcome ንገብሮ ክንዛረብ ኢና ማለት እዩ። መብዛሕትኡ ግዜ መጀመርያ እንታይ ምዃኑ ክንመሃር ኢና። ካብኡ ኸኒ እቲ ዓይነት ናይ ነብሰ ምጥርጣር፣ the common ones ክንዛረበለን ኢና። ካብኡ ኸዓ ከመይ ጌርና ነቲ ዓንኬል ንሰብሮ ክንዛረብ ኢና ማለት እዩ። Alright, so ነብሰ ምጥርጣር እንታይ ማለት እዩ? ብነብስኻ ሲ ምትእምማን ደይብልካ ማለት እዩ። Obviously ብዙሓት ሰባት፣ even me፣ ኣነ ንባዕለይ ከምኡ sometimes ኩልና ኣለና ማለት እዩ። ግን ከመይ ጌርና ነዚ በዲህና ከመይ ጌርና ንቕድሚት ነብል ማለት እዩ። Okay? እዚ ኸዓኒ ንድሕሪት፣ ኩሉ ግዜ ንድሕሪት ይመልሰና፣ ንቕድሚት ኣየብለናን እዩ። Okay? ካብ ዝኾነ ዕላማ ወይ ሽቶ ዘለና ንቕድሚት ኣየብለናን እዩ ማለት እዩ። ኩሉ ግዜ ኦ ክገብሮ ኣይክእልኒ ወይ ዝተፈላለየ ምኽንያታት ይመፀና ማለት እዩ ኣብ ኣእምሮና፣ ኣተሓሳስባና ማለት እዩ። So ከመይ ጌርና ነዚ ንኣልዮ ማለት እዩ። Okay? ኩሉ ግዜ ብነብስኻ እንድሕር ምጥርጣር እንድሕር ኣለካ፣ ክገብሮ ኣይክእልን እየ እንድሕር ኢልካ፣ ክንደይ ሓደስቲ ሓሳባት፣ ክንደይ ሓደስቲ ጥቕሚ ዘለዎም ሓሳባት፣ ክንደይ፣ imagine፣ ክንደይ ሓደሽቲ ቢዝነሳት፣ okay? ክንደይ ሓደሽቲ ቢዝነሳት፣ ideas ኩሉ ግዜ ብሰንኪ ነብሰ ምትእምማን ደይምህላው ወይ ምጥርጣር ክንደይ ግዜ ክንደይ ተኣሽሙ ይተርፍ ማለት እዩ። ስለምንታይ? ኦ እንድዒ ክገብሮ ይኽእል ደ፣ እንድዒ እዝስ እቲ ዓቕምስ የብለይን ወይ ገለ ኢልና ማለት እዩ። ኣይንጅምርን ወይ ከዓኒ ናብኡ ኣይነብልን ማለት እዩ። This is what we're talking about። ነብሰ ምጥርጣር፣ ነብስና ንጠራጠር፣ በቲ ክእለትና ንጠራጠር ማለት እዩ። So ዝኾነ opportunity ወይ ዝኾነ ዕድል ዝተዋህበና ኣይንወስዶን። ስለምንታይ? Because ንጠራጠር ስለ ዝኾንና፣ እንድዒ ክገብሮ ይኽእል ደ ኢልና ብነብስና ንጠራጠር ማለት እዩ። So ዝኾነ ኣብ ህይወትና ዝመፅእ opportunity ድዩ ሓድሽ ነገራት ዝኾነ ሲ ክንብሎ ኣይንኽእልን ኢና ማለት እዩ፣ ክንወስዶ ኣይንኽእልን ኢና። ስለምንታይ? ኣብ ነብስና ምጥርጣር ስለ ዘለና። Okay? ዝኾነ ከዓኒ ዝኾነ process ወይ ዝኾነ ነገር ካብቲ ዘድሊ ንላዕሊ ሲ ከምዚ ዘሸግር ወይ ከዓኒ ከምዚ ተኣሽሙ ኮይኑ ይስማዓና ማለት እዩ። ከምዚ ኣጸጋሚ ኮይኑ ይስማዓና ማለት እዩ። Okay? ዝኾነ ነገር ከይጀመርናዮ ከለና ሲ ኦ እዚስ ክገብሮ ይክእልነ ኢልና ማለት እዩ። Okay? ብዙሓት ሰባት ከዓኒ ብምንታይ ተኣሽሙ ኣሎ? ብኣሉታዊ ነገር፣ ኩሉ ግዜ ብኣሉታዊ ነገር። Okay? Okay, ድምፂ ትሒት ኣሎ? Okay. ኣብ ዩቱብ ድምፂ ትሒት ኣሎ ይብሉኒ ኣለዉ። What about Facebook? How's ድምፂ ደሓን ኣሎ? How's, let me know. Give me thumbs up እንድሕር ትሰምዑኒ ኣለኹም ኣብ ፌስቡክ። Thumbs up. ትሰምዑኒ ኣለኹም ድምፂ? Okay, okay, thank you. Okay. So ዩቱብ ገለ ነገር ኮይና ኣላ ማለት እዩ። ፌስቡክ ደሓን እያ ደላ። So let's go ክንብል ኢና ማለት እዩ። Okay, ክንቅጽል ኢና። So ድኾነ ሰባት ወይ ከም ሰባት እንታይ ንኸውን ብኣሉታዊ ንጅምር ማለት እዩ። ኣተሓሳስባ ንጅምር ማለት እዩ። ወይ ከዓ outdated ዝኾነ ግዚኡ ዘሕለፈ ኣተሓሳስባ ከምዚ ምሻሎ broken record። What is a broken record ኣብ ዓድና እንታይ እዩ? ከምዚ ካሴት ናይ ቀደም ምሽ፣ you know፣ እንታይ ይኸውን እንድሕር ተሰቢረን እንታይ ይኸውን? ኩሉ ግዜ እቲ ምትሕልላፍ ተኣሽሙ ይከውን ምሽ? ዋላ ነቲ ደርፊ ብጽቡቕ ኣይትሰምዖን ወይ ነቲ message ብጽቡቕ ኣይትሰምዖን because it's outdated, it's broken. So ከምኡ ከዓኒ outdated ዝኾነ ናይ ቅድም ኣተሓሳስባ ኣብ ሕጂ ግዜ ከብለና ኣይክእልን እዩ፣ serve ክገብረና ኣይክእልን እዩ፣ ክጠቕመና ኣይክእልን እዩ ማለት እዩ። Okay? So ኩሉ ግዜ ኣረኣእያና ኩሉ ግዜ ከነመሓየሾ ወይ ክንቅይሮ ኣለና ኩሉ ግዜ። Alright? እዚ ከዓኒ ናብቲ ዕላማና ናብቲ ሽቶናን ምእንቲ ክንበጽሕ። Okay? ክልተ እተን በልኮን ክልተ ካመን ዝኾና ናይ ዓይነት ነብሰ ምጥርጣር ወይ ከዓኒ ናይ ነብስኻ ደይ ታሽሙ ደይ ምባል ማለት እዩ። ነብሰ ምጥርጣር ወይ ከዓ ዘይምእማን ወይ ሰልፍ ዳውት ማለት እዩ። ክልተ ዓይነት ክንሪአን ኢና ማለት እዩ። እዚአን ከዓ ኩሉ ግዜ ካመን ዝኾና ማለት እዩ፣ እተን ፍሉጣት ዝኾና። እዚ ከዓ መጀመርያ the reason፣ እቲ ምኽንያት ደይ ንብል ማለት እዩ። ዝኾነ ነገር ዘይንጅምር ወይ ከዓ ዝኾነ ኣይድያ ዘለና፣ ዝኾነ ተኣሽሙ ዘለና፣ ሓሳባት ዘለና ደይነካፍል ወይ ደይንጅምር፣ ዝኾነ ዋላ ቢዝነስ እንድሕር ኣለና፣ መጀመርያ ግዜ መጀመርያ ተኣሽሙ እንታይ እዩ? I'm not good enough። ንነብስና እንታይ ንብላ? I'm not good enough። ኣነስ ንፉዕ ኣይኮንኩን፣ እኹል ንፉዕ ኣይኮንኩን። I don't know ብትግርኛ ማለት እዩ። ካልእ ከዓኒ ክወድቕ እየ፣ I'm going to fail። እንድሕር ዋላ ከይጀመርና ከለና ሲ I'm going to fail። ንነብስና ኦረዲ ተኣሽሙ ጌርና፣ ክወድቕ እየ ወይ ከዓኒ ከይጀመርካ ከለኻ ማለት እዩ፣ ክተርፍ እየ። ኦኬ፣ እሱ ከዓኒ ብኸምኡ ስለ ንጅምር ዘለና ኩሉ ግዜ እንታይ ንኸውን? ንቕድሚት ክንስጉም ኣይንኽእልን ኢና። ስታክ ኮይና ኣለና፣ ከም ዝተበልናዮ ተሸኺልና ኣለና ማለት እዩ። ሶ ኣተሓሳስባና ከይቀየርና ብዛዕባ እዚኣተን ሙቭ ክንገብር ኣይንኽእል ኢና። ኦኬ፣ ነዚአን ብኸምኡ ደሕስበና ከዓኒ ዝተፈላለየ ነገራት ኣሎ ማለት እዩ። ዝተፈላለየ ተኣሽሙ ኣብ ኣተዓባብያና ድዩ፣ እቲ በቲ በዚ ዝዓበናዮ ኢንቫይሮንመንት፣ እቲ ዝዓበናሉ ቦታ ድዩ፣ ኩሉ ነገር ይጸልወና እዩ ማለት እዩ። ጽልዋ ኣለዎ። 'Cause I'm not good enough፣ ኣነ ንፉዕ ኣይኮንኩን እንድሕር ትሰምዕ ኣለኻ ኣብ ርእስኻ ሲ መን እዩ ዝዛረብ ዘሎ? ናይ መን ሬኮርድ ኢኻ ትሰምዖ ዘለኻ? ኦኬ፣ መን እዩ ኩሉ ግዜ እንድሕር you're not good enough ይብለካ ነይሩ ሰብ፣ ኦኬ፣ ወይ ኩሉ ግዜ ክትወድቕ ኢኻ፣ ወላ ሓንቲ ኣይትጀምር ከማን ክትወድቕ ኢኻ እንድሕር ኩሉ ግዜ ሰብ ትሰምዖ እንድሕር ነርካ፣ እዚ ዋላ ካብ ወለድኻ ድዩ፣ ዋላ ካብ ቦታ ዝነበርካዮ ትነብረሉ ጎረቤትካ ድዩ፣ ዝኾነ ነገር፣ ኤኒወይ እሱ ኩሉ ይጸልወካ እዩ። ነዚ ከዓ ኩሉ ግዜ ምስትውዓል ማለት እዩ። ኦኬ፣ ኩሉ ግዜ በዚ እንድሕር በዚአን ክልተ እንድሕር ተቢልና ኣለና፣ ዋላ ከየበልናዮ ከለና፣ ዋላ ኢንስፒሬሽን እንዳርኣና፣ ዋላ ሞቲቬሽን እንዳርኣና፣ ንዕኡ ዓቂብና ናብቲ ዕላማ ዘለና ንኸይንኸይድ ኩሉ ግዜ የጸግመና ማለት እዩ። ስለምንታይ? ብድሕሪት ኩሉ ግዜ there's a broken record ኩሉ ግዜ፣ ራይት? ኣተሓሳስባና you're not good enough፣ ክትወድቕ ኢኻ ኢኻ ኩሉ ግዜ ትብሎ ማለት እዩ። ኦኬ፣ ትሰምዓካ ናይ መን፣ ባይ ዘ ወይ፣ ናይ መን ኣተሓሳስባ እዩ እሱ? ናይ ኣቦኻ ኣተሓሳስባ ዲኻ ብልካ፣ ናይ ኣዴኻ ዲኻ ብልካ፣ ናይ ዘመድካ ድዩ፣ ናይ ተኣሽሙ? ኩሉ ግዜ ነዚ ሪሰርች ክትገብሮ ኣለካ። እንታይ ማለት እዩ? ነዚ ኤግዛምን ክትገብሮ ኣለካ። ኦኬ፣ ንመን ኢኻ ትሰምዕ ዘለኻ ከምኡ ኢታት ክብል ከሎ? ኦኬ፣ 'cause sometimes እንዳዓበና ንሰምዖ ነበርና፣ ኩሉ ግዜ ሒዝናዮ ኢና። እንድሕር ኣስተብሂልና፣ መርሚርና፣ let go ድሕሪ ደይገበርናዮ ኩሉ ግዜ ኣባና እዩ ማለት እዩ። ዋላ ብነብስና ተዓበየ ኣተሓሳስባና ግን ኩሉ ግዜ ናይቶም ሰባት ተኣሽሙ የብለና ማለት እዩ። ኩሉ ግዜ ነዚ ክነብል ኣለና። ዝኾነ ከምዚ ሰክሰስ ወይ ዝኾነ ዓወት ወይ ጸጋሲ ከምዚ ኣባና ዘይምልከቶ፣ ከምዚ ዘይምልከተና ንዓና ከምኡ ኮይኑ እዩ ዝስምዓና። ነዚ ከዓኒ it becomes ከምዚ ኣንኮንሽስ ይኸውን። ንስኻ ከይፈለጥካዮ፣ ኮንሽስ ዘይኮነ ኣንኮንሽስ ከም ዝበልናዮ ብውሽጢ ብድሕሪት ናይ ኣእምሮና ኮይኑ ይፃወት ማለት እዩ። ከምዚ ብሮክን ሬኮርድ ኮይኑ ወይ ዝተሰበረ ቴፕ ኮይኑ ይፃወት ማለት እዩ። ሶ ነዚ ከነስተብህለሉ ኣለና ማለት እዩ። ቢካዝ ስለምንታይ ነዚ ከየስተብሃልናሉ ኩሉ ግዜ እንድሕር ደይ ኣመንካ ኣለኻ ዝኾነ ነገር ሲ ብድሕሪት ኮይኑ የብለኒ ኣሎ እንድሕር ደይ ኣመንና ኣለና ክነብል ኣይንኽእልን ኢና። ኦኬ፣ እቲ ፕሮብለም እንታይ ምዃኑ ደይፈለጥና፣ then እቲ ሶሉሽን እውን ክነብሎ ኣይንኽእልን ኢና ማለት፣ ክንረኽቦ ኣይንኽእልን ኢና ወይ ክንሰርሓሉ ኣይንኽእልን ኢና ማለት እዩ። ክንረኽቦ ሕጂ ከመይ ጌርና እሞ፣ ከመይ ጌርና ነዚ ዓንኬል እዚ ወይ ነዚ ሰልፍ ዳውት ንብሎ ዘለና ከመይ ጌርና ኦቨርካም ንገብሮ ወይ ከዓኒ ነዚ ዓንኬል ከመይ ጌርና ንሰብሮ ምእንቲ ሰቢርና ወይ በቲኽና ናብቲ ዕላማና ናብቲ ሽቶና ክነብል ማለት እዩ። ቱወርድስ ናብኡ ክንከይድ ማለት እዩ ክነብል። ብኸመይ ንርኣዮ እስኪ ነዚ ማለት እዩ። ኦኬ፣ ኩሉ ግዜ ነዚ ክንገብር እንድሕር ኮይና መጀመርያ ሓድሽ ተኣሽሙ፣ ሓድሽ ትምህርቲ ወይ ሓድሽ ክእለት፣ ሓድሽ ሜላ፣ ሓድሽ መሰራርሓ ክንመሃር ኣለና። ኦኬ፣ ሓድሽ ኢንፎርሜሽን ክንረክብ ኣለና። ስለምንታይ እቲ ኦልድ ኢንፎርሜሽን፣ እቲ ኣረጊት ኢንፎርሜሽን ንብሎ እንድሕር እሱ ደይሰርሓልና ኣሎ፣ እንድሕር ንዕኡ ጥራሕ ንሰምዖ ነርና፣ ኣብ ናብራና ከዓኒ ኣብ ህይወትና እንድሕር ዘይሰርሕ ኣሎ እንታይ ክንገብር ኣለና? ሓድሽ ክእለት፣ ሓድሽ ሜላ፣ ሓድሽ መሰራርሓ ክንምሃር ኣለና። ኦኬ፣ ኩሉ ግዜ ማለት እዩ። እንታይ ምስላ እንታይ ኣሎ? ሰኣን ፍልጠት፣ ኦኬ፣ እዩ ሰብ ዝጠፍእ። ኦኬ፣ ሰኣን ፍልጠት፣ ፍልጠት ስለ ዘየለ ሰብ ይጠፍእ ማለት እዩ። ሶ ኩሉ ግዜ ክንመሃር ኣለና። ትምህርቲ ክብል ከለኹ ከዓኒ የስ እቶም ያንግ ድኾና ትምህርቲ ንኺድ፣ ዋላ ኦልድ ድኾና፣ ዝኾነ ኦፖርቹኒቲ ዘለና፣ ዝኾነ ዕድል ዝረኸብናዮ ንጥቀመሉ። ትምህርቲ ክንብል ከለና ግን እንታይ ማለት እዩ? ላይክ እዚ ሕጂ ድህቦ ዘለኹ ትምህርቲ እዩ፣ ሓድሽ ነገር። ዋላ ንገሌና ከዓኒ ምባል ማለት እዩ፣ ምድጋም ማለት እዩ። Repetition is always ታሽ ማለት እዩ። ኩሉ ግዜ ኣነ ክንመሃር ኣለና new skills, okay, new tools። ነቲ ዝተምሃርናዮ ኩሉ ግዜ ከዓኒ ከነሐድሶ ኣለና። ኩሉ ግዜ ምሁር ኮንካ ከተብል ኣይትኽእልን ኢኻ። Every day ክትመሃር ኣለካ፣ every day, okay። መዓልታዊ ዝኾነ ነገር ክንመሃር ኣለና፣ ካብ ደቅና ድዩ ካብ ዝኾነ ነገር ማለት እዩ። ኦኬ፣ ዋላ ካብ ሽግር ድዩ ካብ ፅቡቅ ድዩ ኩሉ ክንመሃር ኣለና። ኦኬ፣ ቢካዝ ከይተምሃርና then እንታይ ንብል? እንድሕር ደይትመሃር ኣለኻ፣ እንድሕር ደይትዓቢ ኣለኻ፣ ብትምህርቲ ድዩ ብተሓሳስባ ድዩ እንድሕር ደይትዓቢ ኣለኻ፣ what's happening? You're dying, right? ትመውት ኢኻ ዘለኻ፣ ብተሓሳስባኻ ድዩ ብታሽሙ። So ኩሉ ግዜ ኣፕዴትድ ኢንፎርሜሽን ክንረክብ ኣለና፣ ኣፕዴትድ ዝኾነ ታሽሙ ክንብል ኣለና ማለት እዩ። ኦኬ፣ ዋላ doesn't matter ኣብ ትምህርቲ ጥራሕ ዘይኮነ፣ these days ኣብ ኦንላይን ከም ዘለና መሊኡ እንታይ ትርኢ ኣለኻ? ኩሉ ግዜ ነቲ ነብስኻ ነቲ ኣእምሮኻ ፊድ ትገብር ፖዚቲቭ ወይ ኣዎንታዊ ደብል ዲኻ ትብል ዘለኻ፣ ትሰምዕ ዘለኻ? እንታይ ትሰምዕ ኣለኻ ማለት እዩ። ኦኬ፣ ትሰምዖ ትተንብቦ ዘለኻ እንታይ ትምግቦ ኣለኻ ነቲ ተኣሽሙኻ ንኣእምሮኻ ማለት እዩ። So ኩሉ ግዜ ክንመሃር ኣለና። ኦኬ፣ ካልኣይቲ ክብላ ደለ ምዚኣ ማለት እዩ፣ ጥራሕ ምምሃር ኣይኮነን። ተማሂርና ከዓኒ፣ ኦኬ፣ ተማሂርና ነቲ ዝተምሃርናዮ፣ ኦኬ፣ ነቲ ዝተምሃርናዮ እንድሕር በቲ ናይ ኦልድ ኣተሓሳስባ እንድሕር ፕሮሰስ ንገብሮ ኣለና፣ what happens? እቲ ዝተምሃርካዮ ሲ ከም ዘይተምሃርካዮ ማለት እዩ። ኦኬ፣ ሓድሽ ትምህርቲ ተማሂርካ ኣለኻ። ኣብዚ ሓድሽ ትምህርቲ ንምሃር ኣለና። ኣብ ትምህርቲ ከይድና እውን ዋላ ዳክተሬት ጌርና እስከ ንበል። ኦኬ፣ እንድሕር ኣተሓሳስባና ግን በቲ ናይ ኦልድ ኣተሓሳስባ እንድሕር ኮይኑ፣ በቲ ናይ ቅድም ናይ ኣረጊት ኣተሓሳስባ እንድሕር ንሓስብ ኣለና፣ ብኡ ኢኻ ፕሮሰስ ትገብሮ ኣለኻ ነቲ ኢንፎርሜሽን, right? So it's the same thing. እዚ ከዓ ንብሎ ምሁር ደንቆሮ ንብሎ ኣነ ማለት እዩ፣ ዋላ ንባዕለይ ማለት እየ። When I say ምሁር ደንቆሮ ክብል ከለኹ፣ ተማሂርና ከለና ሲ ስለምንታይ በቲ ኢንፎርሜሽን ዝተማሃርናዮ ንነብስና ደይነብላ ማለት እዩ፣ ንነብስና ዘይነማዕብላ፣ ንነብስና ደይንጥቀመሉ፣ ንነብስና ክኢልና ከዓኒ ንኻልኦት ደይንምህሮም? So እንድሕር ተማሂርና ሓድሽ ነገር ብኡኡ ክንጥቀመሉ ኣለና። እንድሕር ደይተጠቀምናሉ፣ የስ ምሁራት ኢና but እውን ደንቆሮ ኢና ኣብኡ ከለና too, right? You see, that's what I mean. ምሁር ደንቆሮ ክብል ከለኹ ተማሂርና ከለና ሲ ግን ነቲ ኢንፎርሜሽን ሒዝናዮ ጥራሕ ንብል ኣይንጥቀመሉን ኢና ዘለና ማለት እዩ። So let's not be ምሁር ደንቆሮ ኣይንኹን ማለት እዩ። Okay፣ ንኩልና ኢኻ እዚ። ካልእ ኣብ ብዛዕባ ምንታይ? ብዛዕባ ፊር ወይ ፍርሓት። ዝኾነ ነገር ፍርሒ፣ ኦኬ፣ ፍርሒ ካብ ዝኾነ ነገር እዩ ደው ደብለና። ስለምንታይ ፍርሒ ወይ ተጠራጢርና ፈሪሕና፣ መን ሰብ እንታይ ክብለኒ እዩ ወይ ዝኾነ ነገር ማለት እዩ። እዚ ከዓ ብምንታይ ነብሎ? ብምንታይ ንብድሆ? መጀመርያ እዚኣ ኩሉ ግዜ ድብላ እዚኣ፣ ኦኬ፣ ፍርሒ ቅድሚ ሕጂ ነጊረኩም ነረ ናይ ኤንግዛይቲ ታሽ ማለት እዩ። ኦኬ፣ ፍርሒ ክንርዳእ ዘለና ፍርሒ ምሳና ዝተፈጠረ እዩ። ኦኬ፣ ፍርሒ ምሳና ዝተፈጠረ እዩ። ኩሉ ግዜ ቅድሚ ሕጂ ኢለ ነረ ክንውለድ ከለና ፍርሒ ናይ ታሽሙ ፍርሒ ናይ ዓብይ ኖይዝ፣ ዓብይ ድምፂ፣ ናይ ምውዳቕ ኣለና። እዚ ምሳና ዝተፈጥረ እዩ። ግን እቲ ዓይነት ፍርሕታት፣ ኦኬ፣ ይፈላለዩ። ግን ፍርሒ ከዓ ኩሉ ግዜ ምሳና ኣሎ። ግን ፈሪሐ ኢልና፣ ፍርሒ ኣለኒ ኢልና ደው ክንብል የብልናን። ፍርሒ ኣለኒ ኢልና ካብቲ ዘለና ሽቶ፣ ካብቲ ዘለና ተኣሽሙ ዕላማ ደው ክንብል የብልናን፣ ወይ ከይጀመርና ስቕ ክንብል የብልናን። እንታይ ደኣ ክንገብር ኣለና? መጀመርያ ንፍርሒ I make my friend። ንፍርሒ you have to make it your friend። እንታይ ማለት እዩ? ንፍርሒ ሲ ተኣሽሙኻ ግበራ፣ ንፍርሒ ሲ መሓዛኻ ግበራ ማለት እዩ። ኦኬ? ቢካዝ ኩሉ ግዜ ፍርሒ ምሳና እዩ። ንፍርሒ ሒዝካ ኮሬጀስ ክትከውን ኣለካ። ትብዓት ከዓ ምስኡ ክህልወካ ኣሎ። እንዳፈራሕካ ትብዓት ሒዝካ ሊፕ ትገብር ናብ ዝኾነ ነገር ማለት እዩ። እዚ እንታይ ማለት እዩ? ፍርሒ ኣብ ውሽጥኻ ከሎ፣ ኦኬ? ግን እቲ ትብዓት ሒዝካ ኸ፣ ትባዕ ክበሃል ከሎ እኳ እንዳፈርሐ ዝገብር ሰብ እዩ። ኦኬ? እንዳፈርሐ ዝገብር ሰብ እዩ ተባዕ። ሳምታይምስ ሰባት ኣይብልዎን እዮም። I don't think ይርድእዎ እዮም እዚ። ኦኬ? ቢካዝ ፍርሒ will never go away። ፍርሒ ኣይከይድን እዩ ካብ ታሽሙና፣ ምሳና እዩ። ኦኬ? ንዓና ሓንጎልና ከዓኒ ነቲ ፍርሒ ድህበና፣ ነቲ ፍርሒ ደብሎ ስለምንታይ? ቢካዝ ንዓና ክከላኸለልና ኢሉ እዩ። It's natural። እንድሕር ቅድሚ ሕጂ ኢለ ነይረ፣ ኣብ ጃንግል እንድሕር ኮይና፣ ኣብ በረኻ፣ ካብ ኣንበሳ ድዩ ካብ ተኣሽሙ ድዩ ክከላኸለና፣ we have the fear of ተኣሽሙ ኣለና ምሽ? We have the fight or flight ኣለና። ኦኬ? ንሱ ንዓና ፕሮቴክት ገብረና፣ ሓንጎልና ንዓና ፕሮቴክት ገብረና ኢሉ እዩ ደብል ዘሎ። ኦኬ? ሶ ፍርሒ ኩሉ ግዜ ምሳና እዩ። እዚ ፍርሒ ደው ምስ በለ ክጅምር እየ ዝኾነ ነገር ኢልካ እንድሕር ደው ትብል ኮንካ፣ then you will never፣ ክትጅምር ኣይትኽእልን ኢኻ። ክስታ ፍርሒ ኩሉ ግዜ ምሳኻ። ኦኬ? ካልእ ኩሉ ግዜ ናብ ምንታይ ነድህብ ኣለና? ናብ ምንታይ ፎከስ ንገብር ኣለና? ናብቲ ፍርሒ ዲና ፎከስ ንገብር ዘለና ወይ ከዓኒ ናብቲ ፐርፐስ? ኦኬ? Our purpose፣ እቲ ውህበት ዘለና ማለት እዩ። ብእግዚኣብሔር ዝተዋሃበናዮ ውህበት ኣለና። ኩሉ ግዜ ብእግዚኣብሔር ዝተዋሃብናዮ ጸጋ ኣለና። ሶ ናብ ፍርሒ ዲና ፎከስ ንገብር ዘለና ወይስ ናብቲ ውህበት ዘለና፣ ናብቲ ዕላማ ዘለና? ኦኬ? የስ፣ ፍርሒ ኩሉ ግዜ ክትፈርሕ ኢኻ፣ ግን እቲ ዕላማኻ ከዓ ኣብዚ ዘለካ። ኦኬ? ሶ ፍርሒ በዚ ሒዝካ፣ ዕላማ በዚ ሒዝካ፣ you leap, you jump ማለት እዩ። ስታርት ትገብር whatever ቢዝነስ ዲኻ ትብል ዘለኻ፣ ዝኾነ ነገር ማለት እዩ። ዝኾነ ንእሽተይ ነገር የስ ፍርሒ ኣሎ። ፍርሒ ክኸይድ ኢልካ እንድሕር ትጽበ ኣለኻ ኣይትብልና ማለት እዩ። ኦኬ? ኩሉ ግዜ እንዳፈራሕካ ክትገብር ኣለካ። We have to learn። ሓንቲ ነገር ክንመሃራ ዘለና፣ we have to learn to be okay with being uncomfortable። እንታይ ማለት እያ? ኣንኮምፎርታብል ምዃን ከምዚ ምቾት ዘይምስማዕ ማለት እዩ። ብኡ ሲ we have to learn፣ ክንመሃር ኣለና። ኣንኮምፎርታብል እንዳተበለና ከሎ፣ እንዳተሰማዕና ከሎ፣ ምቾት ደይብልና ከለና ክንሰርሕ anyway፣ ክንጅምር anyway። ኦኬ? It's okay። ደሓን እዩ። It's okay። እንድሕር ፊር ኣለካ፣ ጀምር ጥራሕ ማለት እዩ። ኦኬ? It's okay። ኩሉ ግዜ ክንብል ኣለና፣ እቲ ፍርሒ ክንፈርሖ ከለና ወይ ኣንክሸስ ክንብሎ ከለና፣ it's okay። Do it anyway። ኦኬ? Do it anyway። So ፍርሒ make it your friend። ፍርሒ መሓዛኻ ክትገብራ ኣለካ። ስለምንታይ? ፍርሒ ኣይከይድን እዩ። ፍርሒ እንዳተሰማዓካ ንዕበል መሓዛይ፣ ኦኬ፣ let's do it together ማለት እዩ። ኦኬ? It's okay። But focus፣ ናበይ ፎከስ ክነብል ኣለና? ናብቲ ዕላማና ክነብል ኣለና ማለት እዩ። ኦኬ? እዚኣ እንድሕር ተረዲኣትና ኩሉ ግዜ we'll be okay። ደሓን ክንከውን ኢና። እዚኣ እንድሕር ተረዲኣትና፣ እቲ ፍርሒ ኣይከይድን እዩ። ክንደይ ሰባት ኖ ፈሪሐ እንደ፣ እዚ ፍርሒ ምስ ኮነ ወይ ከዓ ኣንኮምፎርታብል ኮይነ እንደ። ኦኬ? Yes, exactly። Step out of your comfort zone። ኣንኮምፎርታብል ኮይነ እንደ። It's okay to be uncomfortable። Be okay ኣንኮምፎርታብል ዘይምዃን። ኦኬ? It's okay። It makes sense። Especially ሓድሽ ዓይነት ነገራት ጌርካዮ ዘይትፈልጥ እንድሕር ክትገብር ኮንካ፣ of course፣ of course ኣንኮምፎርታብል ክትከውን ኢኻ። ኦኬ? ናቹራሊ፣ ኦኬ? ናቹራል ፕሮሰስ እዩ ኣንኮምፎርታብል ንክትከውን ማለት እዩ። ኦኬ? ሶ ኩሉ ግዜ ኖ፣ ኮምፎርታብል ምስ ኮንኩ ክጅምሮ እየ፣ ኮምፎርታብል ምስ ኮንኩ ክብል እየ ኢልካ እንድሕር ኣቢልካ ክትተርፍ ኢኻ ማለት እዩ። ኦኬ? ካልእ እቲ ፍርሒ እንታይ ይብለና? ወይ ምስኣ ትኸይድ ማለት እዩ፣ ሪስክ ከይንወስድ። ኦኬ? ሪስክ ከይንወስድ ይኽልክለና ማለት እዩ። ብዘይ ሪስክ ምውሳድ ከዓኒ፣ tell me፣ ሪስክ ብትግርኛ እንታይ እዩ? ኦኬ? Tell me። Can you guys tell me ሪስክ እንታይ እዩ ብትግርኛ? Let me know። ጽሓፍለይ ኣብዚ ሪስክ እንታይ እዩ? I always like to ask because ኩልና ብሓደ ስለ ዝኾንና፣ I like to know ሪስክ እንታይ ማለት እዩ ብትግርኛ። ብዙሓት ኣለኹም ካባይ፣ you know፣ ካባይ ትግርኛ ብዙሕ ትብሉ፣ and I appreciate that። By the way, share። I always forget። ሼር ግበርዎ so we can all learn። ብሓደ ኮይና ምእንቲ ክንምሃር ሼር ግበሩ በልዎ፣ so ኩልና ክነብል ማለት እዩ። So ሪስክ፣ Hi Robbie. So let me know. ረስክ እንታይ ይበሃል ብትግርኛ? Let me know. So ረስክ ከይንወስድ፣ okay? ደው የብለና ማለት እዩ። I haven't seen. I have fear of public speaking, Meb. Just go do it. Just go do it. The worst thing that happen, you have to know. ካልእ ክንብሎ ፍርሒ ኣይቀትለናን እዩ። Oh, ኣብ ዩቱብ ነጊርኩምኒ ነርኩም። Sorry, ኣብዚ ይርኢ ነይረ። Anyway, ፍርሒ, you have to know this. ክንፈልጦ ኣለና። ፍርሒ ኣይቀትለናን እዩ። ብፍርሒ ክትመውት ኣይትኽእልን ኢኻ። Okay? Period. ፍርሒ ክቐትለካ ኣይክእልን እዩ። ደው ከብለካ ይኽእል እዩ። ካብቲ ዕላማኻ ደይ ከይትጅምር ከይተብል ደው ከብለካ ይኽእል እዩ። Okay? ግን ክቐትለካ ኣይክእልን እዩ። So እዚኣ ንነብስኻ እንድሕር ኣእሚንካያ፣ ፍርሒ ክቐትለኒ ኣይክእልን እዩ። Anxiety ክቐትለኒ ኣይክእልን እዩ። Okay? So ኩሉ ግዜ ንዓኣ ሒዝና ንብል ማለት እዩ። Yes, ፈሪሕካ ኣለኻ። And what did I say? ፍርሒ is okay. ፍርሒ friend ናትካ ክትገብራ ኣለካ። You have to make ፍርሒ your best friend. ስለምንታይ? ፍርሒ ኩሉ ግዜ ክህልወካ እዩ። Okay? That's something ተኣሽሙ። It's okay. ግን ንዕኡ ንፍርሒ ሒዝካ ነቲ ናትካ purpose ዘለካ ክትብል ኣለካ፣ jump ክትገብር ኣለካ ወይ start ክትገብር ኣለካ። Okay? ኩሉ ግዜ ከዓኒ ነብሲ ዘይምእማን ክብሎ እሞ ነብስኻ ዘይምእማን፣ it's okay እንድሕር ነብስኻ ዘይኣመንካ። ስለምንታይ? ሓድሽ ነገር ስለ ዝኾነ ናይ ግድን እዩ፣ ናይ ግድን እዩ። ሓድሽ ዝኾነ ነገር እንድሕር ትገብሮ ኣለካ፣ of course ጌርካዮ ስለ ደይትፈልጥ ናይ ግድን እዩ ክትፈርሕ፣ ናይ ግድን እዩ፣ "ኦ፣ ክገብሮ ይኽእል ደ እዚስ?" ገለ ክትብል። ግን ኩሉ ግዜ እንታይ ይብል መጀመርያ፣ እንታይ ይብል? ነብስኻ እንድሕር ዘይትኣምን ኮንካ፣ it's okay። ግን እንድሕር ነቲ ኩሉ ግዜ ማለት እዩ፣ ነቲ እግዚኣብሔር ነቲ ዝሃበካ ዕላማ፣ ነቲ ዝሃበካ purpose እንድሕር ትኣምኖ ኮንካ፣ okay? Okay? Then guess what? ኩሉ ግዜ ናብኡ ክትብል ትኽእል ኢኻ ማለት እዩ። Okay. ኣነ ፈሪሐ ኣለኹ፣ ግን እግዚኣብሔር ሓግዘኒ። Let's do it. Jump. Because እግዚኣብሔር እንድሕር ባዕሉ ሂብካ ነቲ ዕላማ፣ ነቲ purpose እንድሕር ሂብካ፣ መንገዲ እውን እሱ ሂብካ ኣሎ ማለት እዩ። እስኻ ግን ንእግዚኣብሔር፣ by the way፣ ኣምላኽ ክብል ከለኹ፣ እግዚኣብሔር ክብል ከለኹ፣ God is God። ኩሉ ግዜ ይብለኩም እየ፣ okay? God is God. Whatever you call you God፣ ንእግዚኣብሔር እንታይ ትጽውዖ ናትካ ተኣሽሙ እዩ። Okay? So, but ኩሉ ውህበት ናይ እግዚኣብሔር ምዃኑ ኩልና agree ንገብር ኢና፣ right? So እግዚኣብሔር እንድሕር ሂብካ ወይ God እንድሕር ሂብካ እቲ purpose ናትካ፣ እሱ እውን ሂብካ ከም ዘሎ መንገዲ፣ ቅድሚኡ መንገድኻ ኣቢልካ ጸሪግልካ ከም ዘሎ ክትኣምን ኣለካ። Okay? ንዕኡ እንድሕር ኣሚንካ ኸዓ፣ እንድሕር ምስ እግዚኣብሔር እንድሕር connect ኮንካ፣ ናብኡ ክትከይድ ኢኻ ማለት እዩ። ብኡ ክትብል ኢኻ። እቶም ሰባት ክሕግዙኻ በዚ ክመጹ እዮም። ደኾነ ኩሉ መንገድታት ክትብል ኢኻ ማለት እዩ። Okay? So ኩሉ ግዜ risk ክንወስድ ኣለና። ስለምንታይ? ብዘይ risk ክንዓቢ ንኽእል ኢና። ብዘይ risk ናብ ደኾነ ሓድሽ ነገር ከነብል ኣይንኽእል፣ ክንምዕብል ኣይንኽእል ኢና። Get out of your box። ናብቲ ኣተሓሳስባኻ ማለት እዩ፣ እዚ እንታይ ሽሙ፣ get out of the box። ካብቲ box ወይ how do you say ኣብ ዓድና ባኮ፣ I don't know። ከም ዝበልኮ፣ learn to be okay. If you can learn to be okay, uncomfortable ክትከውን፣ okay? ምቾት ከይተሰማዓካ፣ okay? ስክፍታ እንዳተሃለወካ፣ ርግጸኛ ከይኮንካ፣ እንድሕር jump ጌርካ፣ እንድሕር ጀሚርካ፣ and then ምስ ጀመርካዮ፣ everything will be okay. Especially ብእግዚኣብሔር ተዋሃብካዮ ዕላማ እንታይ ሽሙ እንድሕር ኮይኑ ማለት እዩ። Okay? ካልእ እንታይ ክንብል ኣለና ማለት እዩ? ኩሉ ግዜ እቲ ኣብ ህይወትና ደሎ፣ ኣብ ተኣሽምና ደሎ፣ ኣብ ህይወትና we all have እንታይ ኣለና? Habit ኣለና። Okay? እዚ how do you say habit ኣብ ተኣሽሙ? ከምዚ different ልምድታት ኣለና። ልምድታት፣ okay? ነዚኦም ልምድታት፣ ነዚ ዓንኬል ዘይጠቕመና ልምድታት ብኸመይ ጌርና ንሰብሮም? እዚ ልምድታት እዚ ከዓኒ መብዛሕትኡ ግዜ ካብ፣ exactly፣ ልምዲ፣ yes, exactly። ልምዲ፣ ነዚኦም ልምድታት፣ ልምዲ መብዛሕትኡ ግዜ ካበይ ዝተምሃርናዮ እዩ? ካብ ኣቦና፣ ካብ ኣዴና፣ ካብ ጎረቤትና፣ ካብ ተኣሽሙ፣ ካብ ኩሉ ዝተምሃርናዮ ማለት እዩ። Okay? እዚ ከዓኒ ኣብ ሓደ maybe ኣብቲ ግዜ ዝተምሃርናዮ maybe ኣብኡ ጠቒምና ክኸውን ይኽእል እዩ። Okay? Serve ገይርና ክኸውን ይኽእል እዩ። Okay? ናብቲ ንኸዶ ዘለና ዕላማ፣ ናብቲ ንኸዶ ዘለና ሽቶ ዘለና ግን serve ኣይገብረናን እዩ። እስካዕ ሕጂ እንድሕር ኣብቲ ድደለኻዮ ደይበጻሕካ ኣለኻ፣ ገለ ልምድታት ኣሎ ማለት እዩ። That you need to break. ክንሰብሮ ኣለና፣ ክንበትኮ ኣለና ነዚ ዓንኬላት። ኦኬ፣ እንድሕር ሰርቭ ዘይገብረካ ኣሎ፣ እንድሕር ዘይጠቕመካ ኣሎ፣ ክንሰብሮ ኣለና። ኦኬ፣ እንድሕር a lot of times፣ መብዛሕትኡ ግዜ እቲ ሃበት ንብሎ ዘለና፣ እቲ ልምድታት ደበልናዮ፣ ኣተሓሳስባና ድዩ፣ ዝኾነ ነገራት ንገብሮ፣ because ኩሉ ግዜ ስለ ሃበት ጌርናዮ፣ ልምዲ ጌርናዮ ስለ ዝኾነ፣ ይጠቕመናን ኣይጠቕመናን ኣይንብሎን ኢና፣ ሕቶ ከማን ኣይንብሎን ኢና፣ ስቕ ኢልና ንገብሮ። ግን እንታይ ዓይነት እዞም ልምድታት ከነብሎም ኣለና። ኦኬ፣ we have to examine ጌርና ኣቢልና፣ ይጠቕመኒ ድዩ እዚሲ ኣይጠቕመንን እዩ። ኦኬ፣ መብዛሕትኡ ግዜ ሕጂ እንታይ ዓይነት ልምድታት ኣለና? መብዛሕትኡ ግዜ I do that too። ንባዕለይ ኣነ እዚ by the way ከምኡ ይገብር እየ። ኣብዚ ግዜ እዚ it's been years now ብዙሕ ኣይብልኒ። ኦኬ፣ ግን especially ኣብ ትምህርቲ ከለኹ ብዙሕ ይብል ነይረ። እዚ ከዓኒ ኮስት ብዙሕ ተኣሽሙ እዩ ደብለና። It cost us a lot። ኦኬ፣ እዚ ልምድታት ማለት እዩ። ሓንቲ ልምዲ እንታይ ኣላ? ፕሮካስቲኔሽን ወይ ከዓ ጽባሕ ክገብሮ እየ፣ ጽባሕ ክጅምር እየ ነው። እዚ by the way እዚ ኩሉ ግዜ ፕሮካስቲኔሽን ብተኣሽሙ ደበለ እዩ፣ ምስ ፍርሒ ደበለ እዩ፣ ምስ ፍርሒ፣ ምስ ኤንዛይቲ ዝተበለ እዩ። ቅድሚ ሕጂ ተዛሪብና ኣሎ ነርና ማለት እዩ። እንታይ ንብል? ኦ ጽባሕ ክገብሮ እየ፣ ኦኬ፣ ጽባሕ ክገብሮ እየ፣ ሎሚ ኣየበለን ደለሞ ጽባሕ ክገብሮ እየ። ግን እንታይ ክንብል ኣለና? ጽባሕ ሲ ጽባሕ ትበሃል መዓልቲ ተኣሽሙ የላን። ኩሉ ግዜ for example I'll give you ዓቢ ኤግዛምፕል። እግዚኣብሔር ሲ ጽባሕ ክገብሮ እየ ኢሉ ደው ኢሉ ድዩ? ራይት? ጽባሕ ክገብሮ እየ ኢሉ ዝኾነ ነገር፣ like let's just ሓንቲ ኤግዛምፕል፣ ሓንቲ ኣብነት ሲ እግዚኣብሔር ሸውዓተ መዓልቲ፣ ሸውዓተ መዓልቲ ፈጢሩ፣ ራይት? መጀመርያ ገይሩ ገይሩ and then ኣብ ሻውዓይ መዓልቲ he said, "Okay, now everything looks good." ኩሉ ጽቡቕ ኣሎ፣ now ረስት ክገብር እየ ወይ ተኣሽሙ ከብል እየ ማለት እዩ። So እንድሕር ከምዚ ዘይበልና፣ ኦኬ፣ we have to have ከምኡ ማለት እዩ። ጽባሕ ክገብር እየ እንድሕር ኢልና፣ ጽባሕ ሲ ኣይትመጽን እያ። ኦኬ፣ ጽባሕ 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 እንዳበልና ተኣሽሙ ማለት እዩ፣ ኣይመጽን እዩ። We have to have መዓልቲ ክነብል ኣለና። ኦኬ፣ ሎሚ ክገብራ እያ እዚኣ፣ ሎሚ ክብላ እየ። ስለምንታይ? እቲ ፕሮካስቲኔሽን ወይ እቲ ፊር ንብሎ ዘለና ይስበር ኣሎ ማለት እዩ። ኦኬ፣ እቲ ፍርሒ ስለ ከምኡ ዝገብረና ዘሎ፣ እቲ ፍርሒ እዩ ከምኡ ዝገብረና። ጽባሕ ክገብሮ እየ፣ because ሎሚ ኮምፎርታብል ኣይኮንኩን ዘለኹ፣ ሎሚ እቲ ምቾት ተሰማዕንን ዘሎ። ኦኬ፣ ሶ ነዚ ብኸመይ ጌርና ነብሎ? ካብ ጽባሕ ክገብሮ እየ፣ ሎሚ፣ ኦኬ፣ ሎሚ ክገብሮ እየ። ኦኬ፣ ካብ ሓንቲ መዓልቲ፣ መብዛሕትኡ ግዜ ኦ ሓንቲ መዓልቲ እዚኣ ክገብራ እየ፣ ሓንቲ መዓልቲ እዚኣ ክገብራ እየ። ሜክ እታ ሓንቲ መዓልቲ ሎም መዓንቲ። ዝኾነ ነገር ንጽቡቕ ዕላማ እንድሕር ኣለካ፣ ዕላማ እንድሕር ኣለካ ኣብ ህይወትካ፣ ኦኬ፣ እንድሕር ፈሊጥካ ኣለኻ፣ መጀመርያ ኩሉ ግዜ እንታይ ንብሎ? ፍለጦ እቲ ዕላማ። እንድሕር ፈሊጥካ ኣለኻ እታ ዕላማ፣ don't wait፣ ኣይትጸበ ንሓንቲ መዓልቲ። ሓንቲ መዓልቲ ትመጽና። ኦኬ፣ ንነብስኻ ኢኻ ትሕስዋ ዘለኻ ማለት እዩ። ኦኬ፣ ሓንቲ መዓልቲ ሲ ክንደይ ሓሊፋና ኣለዋ፣ ሓንቲ መዓልቲ፣ ሓንቲ መዓልቲ ክትብል፣ ራይት? ሜክ ሓንቲ መዓልቲ ሎም መዓልቲ፣ ሎም መዓልቲ ወይ ከዓኒ ጽባሕ ሰዓት ክንድዚ ወይ ሶኒ ክገብራ እየ ከምዚኣ ኢልካ፣ you just do it፣ ሊፕ ግበሮ። ኦኬ፣ ቢካዝ ንጽባሕ፣ ንዳሕራይ መዓልቲ፣ ንሎሚ ሓንቲ መዓልቲ እንድሕር ኢልካ ኣይትመጽን እያ። It will never come እታ መዓልቲ። Specific day, specific date፣ መዓልትን ዕለትን ተኣሽሙ ጌርካ ሎማዓንቲ ክገብራ እየ ኢልካ ትብላ ማለት እዩ። ኦኬ፣ that's why ኩሉ ግዜ ኣብ ቢዝነስ እንታይ ኣሎ፣ ምስ ሰብ ክትብል ከለኻ፣ ኦኬ፣ ሶኒ ሰዓት 5፣ ላይክ ክንዲ እንታይ ማለት እዩ፣ ናትና ከማይ let's just say ናትና ናይዚ መደብ ድገብረሲ ቀዳም ቀዳም ሰዓት፣ ብናተይ ሰዓት ማለት እዩ፣ ቀዳም ቀዳም ሰዓት 3 ኩሉ ግዜ ኣብዚኣ ከም ደብል ክገብረ፣ doesn't matter ድኾነ ደለኒ ኣቢለ የብላ ማለት እዩ። ሶ ኩሉ ግዜ ክህልወና ኣለዎ ከምኡ እምበር ሓንቲ መዓልቲ ክገብራ እየ፣ ሓንቲ መዓልቲ፣ ሓንቲ መዓልቲ ተኣሽሙ ምቾት ምስ ተሰማዓኒ፣ እዚ ፍርሒ ምስ በልኮ ከይደ እንድሕር ኢልካ ኣይትብልና ማለት እዩ። እሳ ኣይትገድፈካን እያ። Make fear your friend። ፍርሒ፣ ኦኬ፣ exactly, don't procrastinate። ፍርሒ መሓዛኻ ግበራ። ኦኬ፣ ምቾት ዘይምህላው ወይ ተኣሽሙ፣ it's okay፣ ደሓን ምዃኑ እሱ ኣብሎ ማለት እዩ። ኩሉ ግዜ እንታይ ይብሎ ምስ ሰባት ማለት እዩ፣ ምስዚኦም ተኣሽሙ ድብሎም ኣብ ስራሕ ማለት እዩ። ኩሉ ግዜ "Oh, I'm uncomfortable." ኣነ እንታይ ይብሎም? "I'm uncomfortable too. I get uncomfortable." ኩሉ ግዜ፣ ኩሉ ግዜ ኣነ sometimes ምቾት ኣይስምዓንን እዩ ወይ ፍርሒ፣ yes ኣለኒ ፍርሒ ኩሉ። ግን እንታይ the difference is፣ እቲ ፍልልይ፣ እንዳፈራሕኮ ከለኹ ይገብሮ፣ እንዳ ምቾት ዘይተሰማምዓኒ ከሎ ይገብሮ። ስለምንታይ? Because I know፣ ፈልጠ መን ሂብኒ እቲ ዕላማ ይፈልጠ፣ መን ኣሎ ምሳይ ይፈልጠ። ኩሉ ግዜ እግዚኣብሄር እንድሕር ሂብካ እንድሕር ብሽሙ ከዓኒ ኩሉ ግዜ ኩሉ ነገር ታሽሙ you take the way, you lead the way ኢልካ ኢኻ ትብል ማለት እዩ። ኦኬ፣ መርሓኒ ኢልካ ኢኻ ትኸይድ ማለት እዩ። ዋላ ኣብ ነብስኻ እንድሕር ተኣማንነት ዘይብልካ ንእግዚኣብሔር ተኣማንነት ሒዝካ ማለት እዩ ኩሉ ግዜ። ኦኬ፣ ስጋዕ ኣብ ነብስኻ ከዓ ታሽሙ ትኸውን ማለት እዩ። ኦኬ፣ ካልእ ነዚ ከነብል እንታይ ክህልወና ኣለዎ? ኮንሲስተንት ክንከውን ኣለና። ኮንሲስተንሲ እንታይ ማለት እዩ? ኦኬ፣ ፅኑዕ ክንከውን ኣለና። ኣብ ታሽሙ ከም ዝበልክዎ every Saturday ቀዳም ቀዳም፣ that's consistency። ቀዳም ቀዳም ሰዓት 3 ብናይ ታይም ናተይ ታይም ማለት እዩ። ኩሉ ግዜ እንታይ ንገብር? ታሽሙ ንገብር ማለት እዩ። ኩሉ ግዜ that's consistency። ኩሉ ግዜ ፅኑዕ the same ታሽሙ ማለት እዩ። ኩሉ ግዜ the same time, the same ታሽሙ ኣብኣ ንዓይ ማለት እዩ እንታይ ንኩልኩም ንዓኹም ከዓ እዋ ሰዓት 3 ክትኣቱ እያ ታሽሙ ኢልኩም ትብል ማለት እዩ። So ኩሉ ግዜ ኮንሲስተንት ክንከውን ኣለና ኣብ ናትና ህይወት ማለት እዩ። ኦኬ፣ ካልእ ካኒ ዕጉስ ከዓ ክንከውን ኣለና። ክንዕገስ ኣለና። ስለምንታይ? ዝኾነት ነገር ብሓንሳብ ኣብቲ ድደለናዮ ክንበፅሕ ኢልና ክንብል የብልና። ስለምንታይ? ዝኾነት ነገር ብሓንቲ ስጉምቲ እያ ትጅመር፣ ራይት? ዝኾነት ሰክሰስ፣ ዝኾነት ዕላማ ብሓንቲ ስጉምቲ እያ ትጅመር። ኦኬ፣ so one thing at a time። እንታይ ንብል ኣብ ታሽሙ ዝኾነ ስራሕ ዋላ ኣብ ታሽሙ ላይክ ኣዲክሽን ዘለዎም ሰባት or ታሽሙ ኩሉ ታሽሙ one day at a time, one step at a time። ኦኬ፣ one step at a time፣ ሓንቲ ስጉምቲ ምውሳድ ማለት እዩ። ብሓንቲ ስጉምቲ። For example፣ ንኣብነት ገዛ እንድሕር ክትስራሕ ኮይና፣ ኦኬ፣ ገዛ ክትስራሕ እንድሕር ኮይና ብኸመይ ትብላ? ሓንቲ እምኒ at a time, right? ሓንቲ እምኒ ኣብ ልዕሊኣ ሓንቲ እምኒ ኣብ ልዕሊኣ ሓንቲ እምኒ ኢልካ ትጅምር፣ ራይት? ናብ ኩሉ ብሓንሳብ ጌርካ and then ኣይትብልን ኢኻ፣ ራይት? ቢካዝ ኣርባዕተ ሓሙሽተ እምኒ ብሓንሳብ ጌርካ እንድሕር ጀሚርካ እንታይ ኸውን? ሕማቕ ይኸውን። ሓንቲ እምኒ and then ሓንቲ እምኒ ንዓኣ ተብላ። So life is ከምኡ ከዓኒ፣ ህይወትና ከዓ ከምኡ እዩ። ናብቲ ንደልዮ ታሽሙ ክንበፅሕ ከለና ከዓኒ ኩሉ ግዜ ኮንሲስተንት ክንከውን ኣለና። ሓንቲ እምኒ ከምዚ፣ ሓንቲ እምኒ ከምዚ፣ and patient ክንከውን ኣለና። ክንዕገስ ከዓኒ ኣለና ማለት እዩ። ኦኬ፣ እምበር ብሓንሲ ዋ ሎሚ ቢለ ኩሉ ነገር ፅቡቅ ክኸውን እዩ ኢልና ታሽሙ ኩሉ ነገር ታሽሙ ክነብሎ ናብ ታሽሙ ይኸብለና ማለት እዩ። ናብ ፎልስ ታሽሙ ክብለና እዩ ማለት እዩ። ኦኬ፣ so ኩሉ ግዜ ኮንሲስተንት ክንከውን ኣለና ዝኾነ ነገር። ኦኬ፣ ኩሉ ግዜ ፅኑዕ ክንከውን ኣለና ኣብቲ ንጅምሮ ነገራት። Doesn't matter፣ እዚ ከዓኒ ኣብ ናትካ ሄልት እዩ፣ ኣብ ናትካ ጥዕና ድዩ፣ ኣብ ምስ ፋሚሊ ምስ ስድራኻ ድዩ፣ ኣብ ህይወትካ ድዩ፣ ኣብ ኩሉ ማለት እዩ። ኣብ ቢዝነስ እንድሕር ክትጅምር ደሊኻ፣ ዝኾነ ነገር ክትጅምር ደሊ ኮንሲስተንት ክንከውን ኣለና። ኣብ ትምህርትኻ ድዩ፣ ኦኬ፣ ዕጉሳት ከዓ ክንከውን ኣለና። ብሓንሳብ ጀሚርና ክነብል ክኸውን ኣይክእልን እዩ። ኩሉ ግዜ እንታይ ይብል? ቀልጢፍካ እንድሕር ላዕሊ በፂሕካ ኩሉ ግዜ ቀልጢፍካ ኢኻ ካብ ታሕቲ ትኸይድ። ኩሉ ግዜ እንታይ ንብል? እዞም ሎተሪ ኤግዛምፕል፣ እዞም ሎተሪ ብሎተሪ ድብልዎ ገንዘብ ቀልጢፎም ብሓንሳብ ሪች ይኾኑ፣ ብሓንሳብ ከዓ ባንክራፕሲ ይኾኑ። ኦኬ፣ ኮንሲስተንት እንድሕር ኮይና፣ ፔሽንት ኮይና ደበልና ነገር ግን ስለምንታይ ናብኡ እንዳኸድና ከለና፣ ናብኡ እንዳኸድና ከለና እንታይ ንመሃር ኣለና? እቲ ፕሮሰስ ንመሃር ኣለና፣ ንዓቢ ኣለና። ኦኬ፣ ዋላ ተወደቕና እንታይ ካብኡ ክትወድቕ ከለኻ እቲ ምውዳቕ ወይ ፌል ክትከውን ከለኻ፣ ሚስቴክ ክትብል ከለኻ ሚስቴክ ኣይኮነን። ድሕሪ ካብኡ ተማሂርካ ሚስቴክ ኣይኮነን። It's a lesson፣ ክንመሃሮ ኣለና እዚ ኩሉ ግዜ ማለት እዩ። It's a lesson። ዝኾነ ሰብ ኣብ ላዕሊ ዝበፅሐ ሎሚ ሰክሰስፉል ዝኾነ ከይወደቐ፣ not only ሓንቲ ግዜ ወዲቑ እንዳተስአ ወዲቑ እንዳተስአ እዩ ኣብቲ ዘለዎ ደረጃ በፂሑ ንሕና ንፈልጦም ማለት እዩ። እዞም ዝኾነ ሰክሰስፉል ሰብ ትፈልጦ ማለት እዩ። ግን ንሕና እቲ ድወድቅዎን ድነበሩን ድትስእዎን ነበሩን ብዙሕ ኣይንርእየና። እንታይ ንርኢ? እቲ ፍረ ናቶም፣ their ታሽም their success፣ እዚ እቲ ፍረ ናቶም ኢና ንሪኦ ማለት እዩ። ኦኬ፣ እቲ their fruit, their ታሽሙ success, their ታሽሙ ኢና ንሪኦ ማለት እዩ። So ኩሉ ግዜ I will answer that next time, Teddy. It's all mindset እዩ። ማይንድሰት ናቶም ስለ ደየበለነ ድኾነ ዝኾነ ነገር ከም that's why consistent እንድሕር ኮንካ፣ patient ዕጉስ እንድሕር ኮንካ እቲ ትምህርቲ እውን ትመሃሮ ኣለኻ። So ኣብ ላዕሊ ምስ በፃሕካ እውን ኣየጸግመካን እዩ፣ ቢካዝ እንዳተምሃርካዮ ኢኻ ኣቢልካ ዘለኻ። ኦኬ፣ ካልእ እንታይ ክንብል ኣለና? ኩሉ ግዜ ሰልፍ ዳውት ክህልወና ከሎ እንድሕር ታሽሙ ይብለና ኣሎ፣ እንድሕር ኔጋቲቭ ቻተርስ ወይ ከዓኒ ኣብ ኣእምሮና ከምዚ ሕሹኽሹኽታ፣ ራይት? ኣወንታዊ ከምዚ ኔጋቲቭ ቻተርስ ኩሉ ግዜ ኣለና ማለት እዩ። ኣይ ዶንት ኖው ካበይ መጽእ፣ ከምዚ ካብ ስድራና ድዩ፣ ካብ ተዓባብያና ድዩ፣ ካብ ተኣሽሙና ድዩ፣ ኩሉ ማለት እዩ። ኦኬ፣ ንዕኦም ከነብሎም ኣለና፣ ከነስተባህለሎም ኣለና። እዚ ከዓኒ ኩሉ ግዜ እንድሕር ኔጋቲቭ ኣተሓሳስባ፣ እንድሕር ኣሉታዊ ኣተሓሳስባ እንድሕር ንሓስብ ኣለና፣ we have to say stop. We have to tell our mind to stop. Yes, you can tell your mind to stop. ኦኬ፣ ስቶፕ ክንብል ኣለና። ኦኬ፣ እቲ ኣተሓሳስባ ብኸመይ ዲስትራክት ክንገብሮ ኣለና፣ ብኸመይ ጌርና ንዕኡ ንኣልዮ። ኦኬ፣ ካብኡ ኣሊናዮ ናብ ፖዚቲቭ ቲንኪንግ፣ ኦኬ፣ ናብ ኣወንታዊ ቲንኪንግ ከመይ ጌርና ኣተሓሳስባ ነብል። ኩሉ ግዜ እንድሕር ሕማቕ ኣብ ክትገብሮ ኣይትኽእልን ኢኻ፣ እዛ ክትወድቕ ኢኻ፣ እዚ እንድሕር ሰሚዕና፣ ኣብ ታሽሙ እንድሕር መጺእና፣ ኩሉ ግዜ we have to say, "Wait, stop." ኦኬ፣ ኩሉ ግዜ ንዕኡ ስቶፕ ኢልና፣ ቢካዝ ሓሶት ስለ ዝኾነ ሓቂ ኩሉ ግዜ ንብል ማለት እዩ። ፖዚቲቭ፣ ኦኬ፣ ዝኾነ ሓቂ ኩሉ ግዜ። ኩሉ ግዜ መን እቲ ዕላማ ሂብኒ፣ ናበይ ይኸይድ ኣለኹ፣ መን እዩ ድመርሓኒ ዘሎ፣ ተማሂረ ደ ትምህርቲ ኣለኒ፣ ነዚ ይመሃር ኣለኹ፣ ከመይ ገይረ ከነብሎ ኩሉ ግዜ ማለት እዩ። ኦኬ፣ እቲ ሕማቕ ቻተርስ፣ ኔጋቲቭ ቻተርስ ክትብል ከለኻ፣ ኖ፣ እዚ ኣለኒ፣ እዚ ኣለኒ፣ እቲ ሓቂ ክትነግሮ ኣለካ ንነብስኻ ማለት እዩ። ባዕልኻ ንነብስኻ ክትነግሮ ኣለካ ማለት እዩ። ኦኬ፣ ካልእ ክንብል ዘለና ምስ ካልኦት ሰባት ንነብስና ከነወዳድራ የብልናን። እዚ እዩ መብዛሕትኡ ሰባት ድሕሪት ደትርፈና፣ ቢካዝ ንነብስና ምስ ካልኦት ሰባት ነወዳድሮም ኣለና። እዚ ከዓ ደይከውን እዩ። መጀመርያ ኩልና ነናትና ውህበት ኣለና። We all have different purpose, okay? መጀመርያ we all have different purpose, different ዕላማ፣ different ኣሽሙ ኣለና። ኦኬ፣ ሶ ምስ ካልኦት ሰባት ንነብስና እንድሕር ነወዳድር ኣለና፣ ብጣዕሚ ናብ ሕማቕ ኢና ክንከይድ። ኦኬ፣ comparison is a, how do they say? Comparison is the thief of joy, your joy. I'm trying to say it, ተኣሽሙ ኣሎ። እንድሕር ኮምፔር ትገብሮ ኮንካ ነብስኻ ምስ ካልኦት፣ እቲ ሓጎስካን እቲ ተኣሽሙናኻን እዩ ይሰርቆ ማለት እዩ እሱ። ኦኬ፣ ንነብስኻ ምስ ነብስኻ ከተወዳድር ኣለካ። ስለምንታይ? ትማሊ ዝነበርካዮን ሎሚ ዘለኻዮን ጽባሕ ትኸዶን ኩሉ ግዜ ዝተፈላለየ እዩ። ኣበይ ኔርካ ኩሉ ግዜ፣ ኣበይ ኔርካ ትማሊ፣ ኣበይ ኣለኻ ሎሚ፣ ኦኬ? ኣበይ ኔርካ ትማሊ፣ ኣበይ በጺሕካ ኣለኻ ሎሚ፣ እሱ ከተወዳድር ኣለኻ። ናበይ ከ ትኸይድ ኣለኻ? ምስ ካልእ ሰብ እንድሕር ኣወዳዲርካዮ ነብስኻ፣ እንተን ክትብል ኢኻ ማለት እዩ። ኩሉ ግዜ ካባኻ ድሕይል ክህሉ እዩ። ኩሉ ግዜ ካባኻ ዝተምሃረ ክህሉ እዩ። ኩሉ ግዜ ካባኻ ድጽብቕ ክህሉ እዩ። ኩሉ ግዜ ካባኻ ድብርትዕ ኩሉ ነገር ክህሉ እዩ፣ ራይት? ኣብ ዓለም ማለት እዩ። እዚ ከዓኒ ብታሽም ካባኻ ዝተፈላለየ ኩሉ ግዜ ሲ ክህሉ እዩ። ካባኻ ዝበልጽ፣ ካባኻ ደብል። ግን ከማኻ ከኣ ሰብ የለን። ኩልና ዩኒክ ኢና፣ ራይት? ኩልና ዩኒክ ኢና። ኩልና ዝተፈላለየ ውህበት ኣለና። ሶ ንነብስና ኩሉ ግዜ ምስ ነብስና በቲ ዝነበርናዮ ትማሊ ጥራሕ ከነብል ኣለና፣ ከነወዳድር ኣለና። እዚ ኸኣ ከም ዝበልክዎ ኣበይ ነይረ፣ እንታይ ኦቨርካም ገይረ፣ ክንደይ ሕማቕ ነገራት ሰጊረ ኣበይ በጺሐ ኣለኹ። ኦኬ? ኦኬ? That's ኩሉ ግዜ ነቲ ጽቡቕ ክንብል ኣለና፣ ክንዝክር ኣለና። ክንደይ ሕማቕ ነገራት በጺሐስ ኣብዚ በጺሐ ኣለኹ። ሓሊፈስ ኣብዚ በጺሐ ኣለኹ። ክንደይ ኦፖርቹኒቲ ደለኒ ኦር ዝተዋሃበኒ ዩዝ ገይረ ኦር ተጠቂመ ኣብዚ ቢለ ኣለኹ። ኦኬ? ሕጂ እውን ከመይ ገይርና ኣበይ ኣለኹ፣ ናበይ ይኸይድ ኣለኹ ኢልና ኩሉ ግዜ ምስ ነብስና ክነብል ኣለና። ምስ ካልኦት ተኮይኑ ብጣዕሚ ሕማቕ እዩ ማለት እዩ። ኦኬ? Comparison is a thief of joy. ነቲ ናትካ ሓጎስ እዩ ድብሎ ማለት እዩ፣ ይሰርቆ ወይ የብሎ ማለት እዩ። ስለምንታይ? ከም ዝበልኮ ካባኻ ኩሉ ግዜ ድጽብቕ፣ ካባኻ ድሕይል፣ ካባኻ ድብል ኩሉ ግዜ ክንብል ኢና ማለት እዩ። ኦኬ? ካልእ ካልእ እንታይ ከነስተብዕል ኣለና? ኩሉ ግዜ እንታይ ኢና ንሰምዕ ዘለና ወይ ዳርጋ ኢለየ እዚ እንታይ ንሰምዕ ነርና ቅድም እንዳዓበና ክንዓቢ ከለና ማለት እዩ። ወይ ዋላ ሕጂ እቶም ኣዕሩኽትና፣ እቶም ኣሕዋትና፣ ኣዝማድና፣ ኣቦና፣ ኣዴና እንታይ እዮም ድብሉና ዘለዉ? ሓደ ሓደ ግዜ ዋላ ሕጂ ከኣ እሞ ኣብ ፌስቡክ ዓለም ማለት እዩ። ኣብ ፌስቡክ ዲፐንዲንግ ናብ ኣበይ ተኣሽሙ ኣለኻ እንታይ ይብሉና ኣለዉ? ንመን ንሰምዕ ኣለና? ኦኬ፣ እንድሕር ሎሚ ግዜ ሓንቲ ክንመሃራ ዘለና ማለት እዩ፣ ብጣዕሚ ኣገዳሲት። ኦኬ፣ ሰብ ኩሉ ግዜ ክብል እዩ፣ ሕማቕ ክብል እዩ፣ ጽቡቕ ክብል እዩ። It's human nature ማለት እዩ። ሓንቲ ነገር ከነስተባህላ ዘለና፣ ኣነ ብዛዕባኻ እንድሕር ሕማቕ ኢለ ናትካ ተኣሽሙ ኣይኮነ፣ it's none of ናትካ ቢዝነስ ኣይኮነን፣ ናተይ እዩ። ስለምንታይ? ኣነ እቲ ኣተሓሳስባይ እየ ድገልጸልካ ዘለኹ፣ በቲ ናተይ ኣረኣእያ፣ እቲ ዊንዶው ናተይ፣ በቲ ናተይ መስኮት ንዓለም ከመይ ገይረ ቪው ይገብራ፣ ንዓለም ከመይ ገይረ ይሪኣ፣ እቲ ናተይ ኣተሓሳስባ እየ ዝነግረካ ዘለኹ እምበረ፣ እስኻ እዚ ኢኻ ኢለ ክነግረካ ኣይክእልን እየ። ስለምንታይ? እስኻ ጥራሕ ኢኻ ነብስኻ ክትፈልጣ ትኽእል ማለት እዩ። ንነብስኻ እንድሕር ዘይፈለጥካያ ግን፣ ንነብስኻ እንድሕር ዘይፈለጥካያ ግን፣ ብጣዕሚ ቀሊል እዩ በቲ ኣነ ዝበልኩኻ ክትብላ ማለት እዩ። ስለምንታይ? ንነብስኻ እንድሕር ዘይፈለጥካያ፣ ኩሉ ናይ ሰብ ኢኻ ትኣምኖ። ሕማቕ ተይልካ ትኣምኖ፣ ገለ ተይልካ ትኣምኖ ማለት እዩ። ሓንቲ ክንርዳእ ዘለና፣ ዝኾነ ሰብ እንድሕር ሕማቕ ኢሉ ወይ ነቕፌታ ሕማቕ ብነጌቲቭ እንድሕር ኢሎምኻ፣ ናትካ ተኣሽሙ ኣይኮነን እዚ። ኦኬ? መስትያት ከምዚ ኩሉ ግዜ መስትያት፣ እስኻ መስትያት ኢኻ። ኦኬ? ሶ ኣባኻ ድሪኦ፣ ኦኬ፣ ኣባኻ ድሪኦ ዘለኹ ኣብ ናተይ ኣተሓሳስባ ሽግር ዘሎ እዩ። ኦኬ? እንድሕር ንዓኻ ይብለካ ኣለኹ፣ እዚ ሕማቕ እዩ፣ እዚ ኣይከውንን እዩ። ኦኬ? እዚ ኣይከውንን እዩ። እስኻ ክትተርፍ ትኽእል ኢኻ። እስኻ እዚ ቀደም ከምዚ እንዲኻ ነርካ፣ እስኻ ሲ ሕማቕ ዲኻ ነርካ፣ ከመይ ጌርካ ሕጂ እዚ ክትገብር ኢልካ ትሓስብ? እንድሕር ይብለካ ኣለኹ፣ ብዛዕባ እየ ድነግረካ ዘለኹ፣ ብዛዕባ ኣተሓሳስባይ። ኣተሓሳስባ ናተይ፣ ኖ፣ ቅድም እንድሕር ሕማቕ ገይረ ነይረሲ፣ ሕጂ ጽቡቕ ክገብር ኣይክእልን እየ። እንድሕር ቅድሚ ሕጂ ወዲቐሲ፣ ሕጂ ክፍትን ኣይክእልን እየ፣ ክወድቕ ኣይክእልን። You see፣ ተረዲእና ኣሎ እዚ? ናተይ እየ ዝነግረካ ዘለኹ እምበረ፣ ናትካ ኣይኮንኩን ዝነግረካ ዘለኹ። ግን እዚ ንዓኻ ንነብስኻ እንድሕር ተረዲእካ ኣሎ፣ መን ምዃንካ፣ ናበይ ትኸይድ ኣለኻ፣ ንነብስኻ እንድሕር ተረዲእካ ኣሎ ጥራሕ እዩ እዚ ክትብሎ ትኽእል ማለት እዩ። ብዛዕባ ነብስኻ እንድሕር ፍልጠት ዘይብልካ፣ ብዛዕባ እንታይነትካ፣ ብዛዕባ እቲ ናትካ ሽቶ፣ እቲ ናትካ ዕላማ እንድሕር ዘይትፈልጦ ኣለኻ፣ ቀሊል እዩ ዘን ብናይ ሰብ ክትብል ማለት፣ ሰብ ድበለካ፣ ሌብል ድገብረካ ሰብ ክትኣምኖ ማለት እዩ። ኦኬ? ሰብ ኩሉ ግዜ እቲ ሰብ ድብሎ ዘሎ ብዛዕባኻ ሕማቕ ድዩ ዋላ ጽቡቕ እንድሕር ኮይኑ እውን፣ don't put it on your head ኩሉ ግዜ። ኦኬ? ኩሉ ግዜ ኣነ እንታይ ይብላ ነብሰይ? ሰብ ድብለካ ዋላ ነቕፌታ ዋላ ሕማቕ ዝኾነ ነገር፣ don't put it፣ ኣብ ልብኻ ኣይተእትዎ። Don't put it in your heart, okay? ዝኾነ ጽቡቕ ነገር ከኣኒ፣ የስ፣ ተቐበሎ፣ ግን don't let it give you big head, okay? ካብ ሰብ ድበለጽካ ኾንካ ክትብል ገለ ከይትብል ምእንቲ ኩሉ ግዜ you have to humble yourself. ሃምብል ክትከውን ኣለካ ኩሉ ግዜ፣ ኦኬ? ናብ ሕማቕ ትሑት ኩን ተኣሽሙ፣ ግን እቲ ሕማቕ ነገራት ኩሉ ግዜ ናቱ ናይ ሰብ ተኣሽሙ እዩ ድነግረካ ደሎ። ሶ ኣብ ልብኻ ኣይተእትዎ፣ ኣብ ልብኻ ኣይተእትዎ። ኦኬ፣ ከምኡ እውን ነቲ ጸጽቡቑ ከኣኒ ንርእስኻ ኣይተዕብዮ ማለት እዩ። ኦኬ፣ ሶ ኩሉ ግዜ እዚ ክንርድኦ ኣለና። እዚኣ እንድሕር ተረዲእናያ ሰክሰስፉል ክንከውን ንኽእል ኢና ማለት እዩ። ዕዉታት ኣብ ኩሉ ናብራና ማለት እዩ። ዋላ እዚ እውን ኩሉ ግዜ እትና ሰክሰስፉል ክንብል ከለና ኣብ ኩሉ ናብራና ማለት እዩ። ዋላ ምስ ኣብ ሓዳርና ድዩ፣ ዋላ ተኣሽሙ፣ ዋላ ሕጂ ኤግዛምፕል ክህብ፣ ኣብነት ማለት እዩ። ዋላ ሰብኣይን ሰበይትን ኮይኖም፣ ዋላ ዕሩኽ ኮይኖም፣ ኣብ ክልቴኻ እንድሕር ተኣሽሙ ኮይኑ ኣሎ፣ ዋላ እቲ ሰብኣይ or ዓርክኻ or you know፣ ጓል ሰበይቲ፣ whatever፣ ጓል ድዩ ወዲ፣ ዓርክኻ እንድሕር ገለ ኢሉ ብዛዕባኻ፣ there's something፣ ቅድሚ ሕጂ እንታይ ኢልና ተዛሪብና ኣለና? ትሪገር ንብል ነርና፣ ኦኬ? እቲ ትሪገር ወይ ቃታ ኣባኻ ገለ ዝበልካዮ እንድሕር ደይየበልዎ ኣለዉ፣ ደይፈተውዎ ወይ ዝኾነ ነገር ኣሕሪቕካኒ ወይ ተኣሽሙ ትሪገር ስለ ዝኾኑ እዮም። ሶ ኩሉ ግዜ እቲ ትብሎ ዘለኻ ወይ ተኣሽሙ ሰብ ክብለካ ከሎ ትሪገር ስለ ዝኾኑ እዮም እምበረ ብዛዕባኻ ኣይኮነን። እስኻ መስትያት ስለ ዝኾንካ ኣባኻ ዝርእይዎ ዘለዉ ኣብ ውሽጢ ናቶም እዩ ደብሎ ዘለኹ። እዚኣ እንድሕር ተረዲኣትና ብጣዕሚ ክነብላ ኣይክእልና። ሰብ ዝበለ ይበል ኣብዚ ናቱ ኦፒንየን ናቱ ተኣሽሙ እምበር ብዛዕባና ኣይኮነን። ክንርዳእ ኣለና እዚኣ ማለት እዩ። 'Cause ብዙሓት ሰባት ክጅምሩ፣ ኢቨን ዋላ ፌስቡክ ክጅምሩ ኢሎም ደበሉ፣ ክንደይ ደበሉኒ ኣለዉ ማለት እዩ ዝነገሩኒ። ግን ኣነ ኢለ just do it, just ግበሮ። ስለምንታይ ግን ክንመሃራ ዘለና፣ ሕማቕ እንድሕር ኢሉ ሰብ it's okay፣ ደሓን እዩ ሕማቕ እንታይ ኢሉ፣ because ናቱ ኣረኣእያ እዩ ዝነግረና ዘሎ። It's okay፣ ኩልና ተኣሽሙ ማለት እዩ። Okay, so ኩሉ ግዜ እዚኣ ክንመሃር ኣለና። እቲ ናትካ ብዛዕባኻ ድብሎ ሰብ ጉዳይካ ኣይኮነን፣ ጉዳይ ናይቲ ሰብ እዩ። Okay፣ ጉዳይ ናይቲ በሃሊ እዩ እምበር ጉዳይ ናይቲ ሰማዒ ኣይኮነን። ስለምንታይ? So just give them time፣ እቲ ግዜ ሃብዎም ተኣሽሙ ክብሉ ማለት እዮም፣ ፕሮሰስ ክገብርዎ ንነብሶም ማለት እዩ። Okay፣ ሰብ ከዓኒ ኩሉ ግዜ ክንርድኦ ዘለና፣ ሰብ ህሱይ ሰብ እዩ ንሰብ ድሃሲ። እዚኣ ክንርዳእ ዘለና፣ ህሱይ ሰብ እዩ ንሰብ ድሃሲ። Okay፣ ብእንግሊሽ hurt people hurt people። ቅድሚ ሕጂ ዝተሃሰየ ሰብ ፕሮሰስ ዘይገበሮ፣ ቅድሚ ሕጂ ብትራማ ተዛሪብና ነርና፣ ራይት? ፕሮሰስ ስለ ዘይገብርዎ then እንታይ ይገብሩ? ንኻልእ ሰብ ከዓኒ ሀርት ይገብርዎ። That's why ኩሉ ግዜ ዋላ ኣብ ትምህርቲ ክንምህር ከለና ገለ፣ መብዛሕትኡ ግዜ ቡሊ ዝኸውን ሰብ ንሰብ ቡሊ ዝገብሮ፣ I don't know ቡሊ እንታይ ተኣሽሙ ብትግርኛ ሕጂ፣ ቡሊ ዝገብር ሰብ ማለት እዩ። ዋላ ቆልዑት መብዛሕትኡ ግዜ ንባዕሎም ሀርት ኮይኖም ኣለዉ፣ ንባዕሎም ተሃስዮም ኣለዉ። ዋላ ኣብ ገዛ ዲ ፅቡቕ ተኣሽሙ ፅቡቕ ኣይተሰምዖምን ደሎ፣ ኣብ ገዛ ዲ ሽግር ደሎ፣ ኣብ ገለ ዲ ደሎ፣ ኣብ ገዛ ስለ ተኣሽሙ ዘይብሉ ኮይኖም ኣብ ትምህርቲ ከይዶም ከዓ ንቆልዑ መብዛሕትኡ ግዜ ቡሊ ይገብሩ፣ ይሃስዩ ማለት እዩ። Okay፣ እዚ ከዓኒ hurt people hurt people። Okay፣ ዝተሃሰየ ሰብ እዩ ንሰብ ዝሃሲ። ብፍልጠት ድዩ ዘይምፍላጥ ድዩ ግን እሳ ስለ ዝፈልጡ፣ ፕሮሰስ ስለ ዘይገበርዎ ደለዉ፣ ስለ ደይ፣ how do you say፣ ናብ ኣይሕውይዎን ስለ ዘለዉ ከምዚ ዝበልናዮ ተኣሽሙ የብሎምን ማለት እዩ። እቲ ፍልጠት እቲ ተኣሽሙ ኣይበልዎን፣ ብነብሶም ኣይብሉን እዮም ደለዉ ማለት እዩ፣ ኣይፈለጥዎን ደለዉ። Okay፣ so ኩሉ ግዜ ክንፈልጦ ኣለና። እዚ ሕማቕ ተይሉ ሰብ ብዛዕባና maybe ንባዕሉ ሀርት ስለ ዝኾነ፣ ስለ ዝተሃሰየ ንሰብ ዋላ ይሃሲ ማለት እዩ፣ ከይፈለጠ ድዩ ዋላ ፈሊጡ። Okay፣ ካልእ ኣተሓሳስባኻ ወይ ኣረኣእያኻ ብዛዕባ ሰትባክ ወይ ከዓኒ ምዕንቃፍ። Okay፣ ሰትባክ እንታይ ማለት እዩ? ኣብ ዝኾነ ነገር፣ ዝኾነ ንቢዝነስ ድዩ፣ ዝኾነ ነገር፣ ሜሪጅ ድዩ፣ anything፣ ኩሉ ግዜ we're going to have a setback። እንታይ ማለት እዩ? ዕንቀፋ ኩሉ ግዜ ክህልወና እዩ፣ ናይ ግድን እዩ። Okay፣ especially መጀመርያና እንድሕር ኮይኑ ኩሉ ግዜ ምዕንቃፍ ክህልወና እዩ። Okay፣ and it's okay፣ ደሓን እዩ። እዚ ግን ብእኡ ተቢልና ክንብል ኣይኮናን፣ ንዕኡ ኖርማል ክንሕዞ የብልናን። ተዓንቂፍና ክንትስእ ከም ንኽእል ከዓ ክንፈልጦ ኣለና። Okay፣ ተዓንቂፍና ክንትስእ ከም ንኸውን ክንኣምን ኣለና እዚ። Okay፣ that's why ተዓንቂፈ ከብል እየ ኣብኡ ክንብል የብልናን። እንድሕር ኣተኣማምና ነብስና ደይብልና፣ እንድሕር ከምዚ ሰልፍ ዳውት እንድሕር ኣለና፣ ኩሉ ግዜ ከምዚ ተዓንቂፍና ኣብኡ ደው ንብል ኩሉ ግዜ እዩ ድመስለና። ግን that's not the case። Okay፣ that's not፣ እሱ ተኣሽሙ ይኮነ። ክንዕንቀፍ ናይ ግድን እዩ። መጀመርያኻ እንድሕር ኮንካ ወይ ከዓ ኣብ ጸልማት መጀመርያኻ እንድሕር ትኸይድ ኮንካ ሲ፣ ጸልማት እንድሕር ኮይኑ መጀመርያኻ መንገዲ እንድሕር ትኸዶ ዘለኻ መጀመርያኻ፣ what happens? ተዓንቂፍካ ትወድቕ ትኽእል ኢኻ፣ ግን ተሲእኻ ትኸይድ፣ right? እንድሕር ደው ኢልካ ተዓንቂፍካ ግን what happens? ደው ናብዚ የለ ናብዚ የለ ማለት እዩ። ስታክ ኮንካ ኣለኻ፣ ተሸኺልካ ኣለኻ ማለት እዩ፣ right? So ከምኡ ምእንቲ ከይንኸውን የስ ክንዕንቀፍ ኢና፣ ግን ካብኡ ከምዚ ምስ ወደቕና ተሲእና we have to move on again፣ ናብ ንቕድሚት ክንከይድ ኣለና። ኩሉ ግዜ ንቕድሚት ክንብል ኣለና ማለት እዩ፣ ንድሕሪት። Okay፣ so ኩሉ ግዜ ሰትባክ ወይ ከዓኒ ዕንቅፋ ከም ድህሉ፣ okay፣ ክንፈልጥ ኣለና። እዚ ከዓኒ እቲ ዕንቅፋ ከዓኒ ኩሉ ግዜ ግዜያዊ ምዃኑ ክንርድኦ ኣለና። ግዜያዊ ምዃኑ ክንርድኦ ኣለና። ኩሉ ግዜ ኣብ ተኣሽሙ ክትብል ኣይትኽእልን ኢኻ። መብዛሕትኡ ግዜ ከም ዝበልናዮ ክወድቕ ኢና ኢልና ነብል። የስ ክትወድቕ ኢኻ። እቲ ምውዳቕ ንብሎ ዘለና ግን ወዲቕካ እውን ክትስእ ኢኻ። Okay፣ ኩሉ ግዜ ከዓ ከም ዝበልናዮ ኣብ ምንታይ ፎከስ ንገብር ኣለና? We have to ክንመሃር ኣለና። Your energy flows where your attention goes። እዚኣ እንታይ ማለት እያ? ጥቕሲ መዓስ እየ ተቢለያ ነይረ? Your energy Your energy፣ እቲ ሓይልኻ፣ ኩሉ ነገር ናብቲ ኣተንሽን፣ ናብቲ ተስተብህለሉ ዘለኻ ናብኡ እዩ ዝኸይድ። ኦኬ? ሶ እቲ ኤነርጂ ናትና ሲ ወይ እቲ ኣተንሽን ናትና ናበይ ኣሎ? ኦኬ? ናብቲ ዕላማና ድዩ ዘሎ? ኦኬ? ወይ ከዓ ናብቲ ከም ዝበልናዮ ናብ ፍርሓት ድዩ ዘሎ? ናብቲ ወዲቐ፣ ኦ ኖ፣ እንድሕር ወዲቐ ታሽሙ ደው ክብል እየ ድዩ ዘሎ? ናበይ ኣሎ? ኩሉ ግዜ እዚ ክንምርምሮ ኣለና ማለት እዩ። ኦኬ? እቲ ኤነርጂ፣ how do you say ብዓድና? እቲ ሓይልኻ፣ ጸዓትካ፣ I think ኤነርጂ ጸዓት፣ when I checked it, I think ጸዓት እዩ ዝበሃል። ወይ ከዓ anyway፣ እቲ ሓይልኻ እንድሕር ናብ ታሽሙ፣ እቲ ኣተንሽን ናትካ እንድሕር ናብቲ ኔጌቲቭ ይኸይድ ኣሎ፣ እቲ ኤነርጂ ናትካ፣ እቲ ሓይልኻ እውን ናብኡ እዩ ዝኸይድ ዘሎ። ሶ ኩሉ ግዜ ሓይልኻ ናበይ ኣብሎ? ናብቲ ፖዚቲቭ። ኦኬ? ንቕድሚት፣ ናብቲ ፖዚቲቭ። ኦኬ፣ ወድቐ፣ ክወድቐ፣ ግን ተሲአ ንቕድሚት ክኸይድ እየ። እቲ ምውዳቕ ኣይኮነን እቲ ፕሮብለም። ኦኬ? ሚስቴክ እንድሕር ጌርካ ኣይኮነን ፕሮብለም። It's okay ሚስቴክ ክትገብር። It's okay ክትጋገ። ኦኬ? ካብ ጌጋኻ ተማሂርካ እንድሕር ትኸይድ ኣለኻ ግን ጌጋ ከማን ኣይቁጸርን እዩ። ስለምንታይ? ቢካዝ ተማሂርካሉሲ ብኡ ስለ ትኸይድ ኣለኻ ማለት እዩ። ተማሂርካሉስ፣ ካብኡ ተማሂርካስ ንቕድም ነዚ ትኸዶ ዘለኻ ከዓኒ ይሕግዘካ ኣሎ ማለት እዩ። ኦኬ? መጀመርያ እንድሕር ወዲቕካ ተሲእኻ ተማሂርካ ከኣ እቲ ዝተማሃርካዮ ንነብስኻ ጥራሕ ደይኮነስ ነዞም ድመጹ ዘለዉ ብድሕሬኻ እውን ይሕግዞም ማለት እዩ። ኦኬ? እንድሕር ተማሂርናዮ፣ እዞም መብዛሕትኡ ግዜ ሰክሰስፉል ዝኾኑ ሰባት እቲ ዝወደቕዎ፣ ኩሉ ግዜ ወዲቖም ዝተሰእዎ፣ ኩሉ ግዜ ክምህሩና ከለዉ ንዓና፣ እሱ ንዓና ይሕግዘና ኣሎ ማለት እዩ። ከምቲ ንሳቶም ዝወደቕዎ ምእንቲ ከይነብል፣ ኦኬ፣ በዚኣ ሰብ እዚ እንድሕር ከይዱ ወዲቑ ነይሩ እዩ፣ let me do different thing፣ ዝተፈላለየ ኣነ ኸዓ ክገብር ኢልና ይሕግዘና ማለት እዩ። ሶ እንድሕር ሚስቴክ ጌርካ፣ ተሲእኻ እንድሕር ካብኡ ተማሂርካ፣ ንኻልኦት ከኣ እንድሕር ምሂርካ፣ ሚስቴክ it's not even failure ኣይኮነን። እንታይ እዩ? It's a lesson ማለት እዩ። ኦኬ? ታእሽም ማለት እዩ። ታእሽም ፌልየር ኣይኮነን። It's a lesson ማለት እዩ። እቲ ለሰን ከዓኒ ንኻልኦት ንምህሮም ማለት እዩ። ኦኬ? ሶ ኩሉ ግዜ፣ ኩሉ ግዜ እንታይ ይብል ኩሉ ግዜ ማለት እዩ? ነቲ ዝፈጠረና ኮኔክትድ ክንከውን ኣለና። ስለምንታይ? ካብኡ ስለ ንረኽቦ እቲ ሓይሊ፣ ካብኡ ስለ ንረኽቦ እቲ ፐርፐስ፣ ካብኡ ስለ ንረኽቦ እቲ ጋይደንስ ኩሉ ግዜ ኮኔክትድ ክንከውን ኣለና። ነቲኦም ኔጌቲቭ ቻተር ኣብ ርእስና ድመጽእ ማለት እዩ። It doesn't matter ካበይ መጽዩ፣ እቲ ሕሹኽታ ኣብ ርእስና ነብሎ ማለት እዩ። ካበይ መጽዩ ኤግዛምን ክንገብሮ ኣለና፣ ክንመራመረሉ ኣለና። ንዕኡ ቢልና ከዓ ሪሊስ ክንገብሮ ኣለና። ኦኬ፣ ከምኡ ነይሩ ቅድሚ ሕጂ፣ ግን ኣብዚ ሕጂ ግዜ ናብ ቅድሚት ስለ ዝኸይድ ዘለኹ፣ እቲ ሓቂ ክንነግሮ ኣለና ንነብስና። ኦኬ፣ መን እዩ ሓይሊ ድበኒ? መን እዩ ሂብኒ እዚ ውህበት እዚ፣ እዚ ጸጋ እዚ? መን እዩ ናብኡ ድሰደኒ? ኦኬ፣ ኩሉ ግዜ እዚ ንነብስና ክንነግሮ ኣለና። ኦኬ፣ ናይ ግድን እዩ ፍርሒ። ሶ ኣብ መወዳእታ እንታይ ኢና? ፍርሒ ምሳና ዝተፈጥረ እዩ። And it's okay. It's okay ፍርሒ እንድሕር ኣለና፣ ግን ንዕኡ ሒዝና፣ ነቲ ፐርፐስ ናትና ሒዝና፣ ነቲ ዕላማ ሒዝና ታእሽሙ ክንወስድ ኣለና ማለት እዩ። We have to leap, we have to ክንጅምር ኣለና ዝኾነ ነገር። ኦኬ፣ ኩሉ ግዜ take my ታእሽሙ ናተይ እንታይ ሊፕ። ስለምንታይ? ሊፕ ማለት እንታይ ማለት እዩ? ቴክ እቲ ጃምፕ ግበር ማለት እዩ። Take the leap, take a leap of faith። ኣብ ዝኾነ ነገር መጀመርያ ክኸውን ከሎ ኩሉ ግዜ ክትፈርሕ ኢኻ። And it's okay. Take a leap of faith. ኦኬ፣ ፌት ኣበይ? ኣብ ነብስኻ ዋላ ፌት እንድሕር ደይብልካ፣ ኣብ እግዚኣብሔር ፌት ክህልወካ ኣለዎ። ኦኬ፣ እምነት ኣብ ነብስኻ ዋላ እንድሕር ደይብልካ፣ ኣብ እግዚኣብሔር ክህልወካ ኣለዎ። እንድሕር ሳለሃካ ከዓኒ ኩሉ ግዜ just jump። ኩሉ ግዜ እንታይ ንብል? ቅድሚ ሕጂ ቢላ እግዚኣብሔር ወይ ከቆልበካ እዩ ወይ ካብኡ ወይ ከንፍረካ እዩ ወይ ከዓኒ ከቆልበካ እዩ ማለት እዩ። ኦኬ፣ and it's okay, make a mistake፣ ጌጋ ግበር። ኦኬ፣ it's not a failure። ምትራፍ it's not ተሪፍካ ማለት ኣይኮነን። እንድሕር ሚስቴክ እንድሕር ጌርካ፣ ካብኡ እንድሕር ተማሂርካ፣ ለሰን እቲ ትምህርቲ እንድሕር ካብኡ ቢልካዮ፣ ንኻልኦት እንድሕር make your mess፣ እቲ ፌልየር mess፣ make your mess a message። እንታይ ማለት እዩ? እቲ ዝወደቕትካዮ፣ እቲ ፌልየር ንብሎ፣ እቲ ሚስቴክ ንብሎ ዘለና፣ make it ናትካ መሰጅ፣ ናትካ ትምህርቲ ወይ ናትካ ታሽሙ ማለት እዩ፣ ናትካ መሰጅ፣ ናትካ ትምህርቲ፣ ናትካ ዕላማ ማለት እዩ። ስለምንታይ? ካብኡ ተማሂርካ ንኻልኦት እውን ትምህሮም ኣለኻ፣ ንዝመፁ ሰባት ትምህሮም ኣለኻ። So እሱ እንድሕር ኣቢልናዮ ፌልየር ከማን ኣይኮነን እዩ። It's not a failure, lesson እዩ፣ ትምህርቲ እዩ። ካብኡ ተማሂርና ንዓቢ ማለት እዩ። ካብ ፌልየር ከዓ እንታይ ንብል ማለት እዩ? ዊዝደም። ኦኬ፣ ዊዝደም ካብኡ ነብል። ኦኬ፣ ቢካዝ ክትመሃር ከለኻ፣ ወዲቕካ ክትስእ ከለኻ፣ እቲ ኩሉ ፕሮሰስ ትመሃሮ፣ you gain wisdom. ኦኬ፣ ትብዓት ጌርካ ክትብል ከለኻ፣ ኩሉ ግዜ ክትብል ከለኻ ንነብስኻ እውን ሞር ትብዓት ትብላ ማለት እዩ። ቅድሚ ሕጂ ትብዓት ገይረ ስለ ጃምፕ ዝገበርኩ፣ ስለ ድነጠርኩ ኣብዚ ስለ ሕጂ እውን ከምኡ ከብል እየ። ኮንሲስተንሲ ድበልናዮ ኩሉ ግዜ ኮንሲስተንሲ ክህልወና ኣለዎ። And ከምኡ እውን እንታይ ኢልና፣ ኮንሲስተንሲ ክህልወና ኣለዎ። ከምኡ እውን ፔሽንት ክንከውን ኣለና። ኦኬ፣ ዕጉሳት ክንከውን ኣለና። ኩሉ ግዜ we have to be ዕጉሳት። ድኾነ ነገር ሓደ ስቴፕ፣ one step at a time፣ ሓንቲ ስጉምቲ at a time ክንወስድ ኣለና ኩሉ ግዜ ማለት እዩ። ንምንታይ ተኣሽመይ ኣቢላ ባትሪ ትብል ኣላ። So ኩሉ ግዜ ከዓኒ ንድሕሪት ኣይንርአ። ካብ ድሕሪት ንምሃር ጥራሕ እምበረ ንድሕሪት ርኢና ኣብኡ ኣይንሻኸል። ኩሉ ግዜ ንቕድሚት ክንስጉም ኣለና። ንቕድሚት እቲ ስጉምቲ ንብሎ ዘለና ንቕድሚት ክንስጉሞ ኣለና። ኦኬ፣ ንንእሽተይ ግን ንቕድሚት። ኦኬ፣ don't get stuck። ናብ ድሕሪት ተኣሽሙ ስታክ ኣይንኾን፣ ኣብኡ ይንሻኸል። ሰምታይምስ ክንርኢ ንኽእል ኢና። ርኢና፣ ኦ፣ እንታይ ተማሂረ፣ ኣበይ ነይረ፣ ኣበይ በፂሐ ኣለኹ? ኦኬ፣ ግን ንቕድሚት፣ ንቕድሚት ከ ከመይ ገይረ ከነብል ማለት እዩ። ኦኬ፣ ኩሉ ግዜ ክንመሃር ኣለና። ከዓኒ ሓንቲ ነገር ግዜ፣ ግዜ እዚ ሓንቲ ነገር ክንረኽባ ዘይንኽእል፣ ክንገዝኣ ዘይንኽእል። ገንዘብ ድዩ፣ መሓዙት ድዩ፣ ማቴሪያል ቲንግስ፣ እዚ ዝኾነ ድግዛእ ነገራት ድዩ፣ ኩሉ ነገር እዚ ክትካእ ዝኽእል እዩ። ኦኬ፣ ብሂወትካ ጥዕና እንድሕር ኣለካ እዚ ኩሉ ነገራት ሰሪሕካ ክትካኣሉ ትኽእል ማለት እዩ። ፍረንድስ እንድሕር ከይዶም፣ እንድሕር ጥዑያት ፍረንድስ፣ ሄልቲ ፍረንድስ እንድሕር ዘይኮኑ ካልእ ፍረንድስ ክትብል ትኽእል ኢኻ። ኦኬ፣ ግን ግዜ እንድሕር ከይዳ ከይዳ። So እቲ ግዜ ዘለና፣ እቲ ኦፖርቹኒቲ ዘለና ንጠቀመሉ። ኦኬ፣ ትምህርቲ ንምሃር፣ ሓድሽ ምህዞ ድዩ ሓድሽ ተኣሽሙ ንምሃር፣ እቲ ኣተሓሳስባና ንቐይር። ኦኬ፣ ቢካዝ ናይ ኦልድ ኣተሓሳስባ፣ ናይ ኣረጊት ኣተሓሳስባ፣ ዋላ ሓድሽ ትምህርቲ ዘበልካ ብኣረጊት ኣተሓሳስባ እንድሕር ትብል ኣለኻ፣ ፕሮሰስ ትገብር ኣለኻ፣ then ዋላ ሓንቲ ማለት እዩ፣ ምሁር ደንቆሮ ኢኻ ትኸውን ዘለኻ ማለት እዩ። So እሱ ነብሎ ማለት እዩ። ኦኬ፣ ካልእ መን እዩ እቲ ኩሉ ሕማቕ ሰብ ድብለና ድገለ ኣብ ውሽጢ ልብና ኣይነስፍሮ፣ ኣይነእትዎ። ጀስት ወሲድና ናቶም ምዃኑ ቢልና and release ንዓቶም ክንህቦም ኣለና ማለት እዩ። እንድሕሪ ሕማቕ ብዛዕባኻ ኢሎም ኣንብቦ ኣብሎ፣ ኦኬ፣ and release ንዓቶም ሃቦም ማለት እዩ። Because why? ናትካ ቢዝነስ ኣይኮነን፣ ናቶም እዩ። እሳቶም እዮም ብኡ ዲል ክገብርዎ ዘለዎ ማለት እዩ። ኦኬ፣ so እቲ ናትካ ቢዝነስ ኣይኮነን ንስኻ ተኣሽሙ ከተብሎ ማለት እዩ። ኦኬ፣ so ኩሉ ግዜ please take እቲ ኦፖርቹኒቲ፣ እቲ ግዜናን ኣይነጥፍእ። እቲ ግዜናን እቲ ኦፖርቹኒቲ ዝህበለን ክንጥቀመሉ ኣለና ማለት እዩ። ዝተዋሃብናዮ ዕድላት ብጣዕሚ ክንጥቀመሉ ኣለና። ስለምንታይ? ግዜ ዕድመ ኩሉ ግዜ ይኸይድ ይሃድም ማለት እዩ። ደው ክነብሎ ኣይንኽእልን ኢና። ኩሉ ግዜ ንፊውቸር ክንሓስብ ኣለና። እና ጥራሕ ንዓና ዘይኮነ ንቆልዕትና፣ ንደቂ you know ደቂ ደቅና ኩሉ ክንሓስብ ኣለና። Not only ንዓና፣ ንጎረቤትና፣ ንኩሉ ሰብ ማለት እዩ። ንነብስኻ እንድሕር ኮንካ ንደቅኻ እውን ክትከውን ኢኻ። ንነብስኻ እንድሕር ኮንካ ንሃገርካ እውን ክትከውን ትኽእል ኢኻ። ንነብስኻ እንድሕር ኮንካ ንኩሉ every human being ክትከውን ትኽእል ኢኻ ማለት እዩ። So ኩሉ ግዜ ብነብስና ንጀምር። ኩሉ ግዜ ብነብስና ንጀምር። ነብስና እንድሕር ደይፈለጥናያ ኣለና፣ ናበይ ንኸይድ ኣለና፣ እንታይ ውህበት ኣለና እንድሕር ደይንፈልጥ ኮይንና፣ then ተኣሽሙ ዳይሬክሽን ሲ ናበይ ኣንፈትና እውን ኣይንፈልጥ ኢና ዘለና። ኩሉ ግዜ ከዓኒ ሰብ ድበለና፣ ድደርበየልና ሰብ ሌብል ድዩ ዝኾነ ድደርበየልና ክንሕዞ ኢና ማለት እዩ። ኦኬ፣ so ኩሉ ግዜ ከም ዝብሎ ክነስተብዕል ኣለና ምስ ነብስና። ኩሉ ግዜ ግዜ ወሲድና ነብስና ክንፈልጥ ኣለና፣ ክንብል ኣለና ማለት እዩ። So ሎማዓንቲ ኣየንበብኩን፣ ሶሪ፣ ኣየንበብኩን ሕቶታት። ከንብብ እየ ዳሕራይ ማለት እዩ። ብዙሕ ተኣሽሙ ይሪኦ ኣለኹ፣ ግን anyway ሼር ግበርዎ ፕሊስ፣ ካልኦት ከዓ ክብልዎ። Make sure you comment። ሕቶ እንድሕር ኣሎ ሕቶ ስደድለይ ኢኹም ማለት እዩ። ኩሉ ግዜ ይምልስ እየ፣ ግዜ ክብል ከለኹ ይምልስ እየ። And please, I thank you, I appreciate you guys. I see ብዙሓት ሰባት ፌስቡክ ድጅምሩ ሪአ ኣለኹ ብዙሓት፣ and thank you ከምኡ ከም ትበልኩም ማለት እዩ። You know ኩሉ ግዜ መሰጅ እንድሕር ኣለካ፣ እግዚኣብሔር እንድሕር ተኣሽሙ ሂብካ ኣሎ፣ ውህበት እንድሕር ሂብካ ኣሎ፣ እስኻ እንድሕር እግዚኣብሔር ኩሉ ግዜ ካልእ ሰብ ክረክብ እዩ። ኦኬ፣ ግን ንዓኻ እታ ኦፖርቹኒቲ እንድሕር ሂብካ፣ እንድሕር ፈሊጥካ፣ ኩሉ ግዜ እስኻ ክትብል ኣለካ ማለት እዩ። ክትጅምር ኣለካ፣ ምስኣ ክትከይድ ኣለካ ማለት እዩ። ብዙሓት ሰባት ሪአ ኣለኹ ማለት እዩ። And I appreciate። ኩሉ ግዜ ይመሃረ፣ ክንመሃር ኣለና ኩሉ ግዜ። ኣነ ምሁር እየ ኢልካ ደው እንድሕር ኢልካ፣ that's what ምሁር ደንቆሮ is። Every day ክንመሃር ኣለና ካብ ብዙሓት ሰባት ማለት እዩ። ካብ ኩልና፣ ካብ ደቅና፣ it doesn't matter ካበይ መፂኡ ሰብ፣ ጓል ድያ ወዲ ድዩ፣ it doesn't matter ዕድሚኡ ገለ፣ ካብ ኩሉ ሰብ ክንመሃር ኣለና። It doesn't matter ናቶም እምነት ድዩ፣ ናቶም ተኣሽሙ ድዩ፣ it doesn't matter፣ ኣየገድስን እሱ። ትምህርቲ ካብ ኩሉ እዩ ክንመሃሮ ኣለና ማለት እዩ። ኦኬ፣ ኣብዚ ግዜ እዚ ብዙሕ because of technology ስለ ዝኾነ ብዙሕ ዕድላት ኣለና። ግን ኣበይ ንኸይድ፣ ኣበይ ንውዕል ኣለና፣ እንታይ ንርኢ ኣለና? እዚ ከዓ ናትና ቾይስ እዩ፣ ናትና ተኣሽሙ እዩ ማለት እዩ። ኣበይ ንኸይድ ኣለና፣ ኣበይ ንርኢ ኣለና፣ እንታይ ንምሃር ኣለና፣ ናትና ቾይስ እዩ። ኣብዚ ግዜ እዚ ኢግኖራንስ፣ ደይ ምፍላጥ ተኣሽሙ is a choice እዩ ማለት እዩ። ስለምንታይ? Because of technology። ብቴክኖሎጂ ሲ ብዙሕ ዕድላት ኢና ንረክብ ዘለና። So ንነብስና እንታይ ንምግቦ ኣለና? ና ጥራሕ መግቢ ጥራሕ ደይኮነሲ ንኣእምሮና እንታይ ንምግቦ ኣለና? So ኩሉ ግዜ ክነብል ኣለና ማለት እዩ። Okay, so thank you, I appreciate you guys። ኩሉ ግዜ መፂኹም ምሳይ ተኣሽሙ፣ መፂኹም ኩልና ብሓደ ምምሃር ማለት እዩ። Thank you። ስጋዕ next time ማለት እዩ። Please find out who you are. Please find out your truth and speak your truth no matter what. It doesn't matter ሰብ እንታይ ኢልካ፣ ብኣኻ እንታይ ሰብ ይብል ኣሎ፣ because እንድሕር ነብስኻ ፈሊጥካ፣ if you find your truth፣ እንድሕር ፈሊጥካ፣ it doesn't matter ሰብ እንታይ ኢልካ። ኣነ እንታይ ኢለ ብዛዕባኻ it doesn't matter፣ ካልእ ሰብ እንታይ ኢሉ ብዛዕባኻ it doesn't matter, because that's ናትካ ትውህብቲ ማለት እዩ። Okay, so I appreciate you guys። ስጋዕ next time, speak your truth, find your truth, speak your truth, and I love you guys, and I hope you learn to love yourself just the way you are. Okay, ና ኣብቲ ድደለኻዮ ምስ በጻሕካ ገለ፣ ሕጂ ብዘድደለኻዮ። ስለምንታይ? ኣብ ዝደለኻዮ እንድሕር ንነብስኻ ኣፍቂርካ፣ ንኻልኦት ኣብቲ ደለውዎ ከተፍቅር ከኣኒ ኣይብለካኒ፣ ኣይጽግመካኒ ማለት እዩ። Alright everybody, thank you so much። ኣብ ዩቱብ ዘለኹም thank you፣ ኣብ ፌስቡክ ዘለኹም thank you። ሰብስክራይብ ኣብ ዩቱብ ኣድሓነት ቲቪ ኢልኩም ኣትኹም ሰብስክራይብ ግበሩ ማለት እዩ። I'm working out፣ ብዙሕ ተኣሽሙ ከብል ይሓስብ ኣለኹ ማለት እዩ። I just have to do it right ክብለ እቲ ግዜ ገለ ክብለለ ኢለ። Anyway, so thank you everybody. Okay, ስጋዕ next time. Alright, bye. Okay, let's see. Bye everybody. ኣብ ዩቱብ ዘለኹም።